ተስፋኻ ንበብ እዩ፣ ስምዒትካ ይረአ እዩ፣ ኩለን በቃ ኮንካዮ ዘለኻ ነገር ይረአ እዩ። ካብ እምነት ዝዓቢ ነዳዲ እንታይ ኣሎ ኢልኩም ትሓስቡ? ወላ ሓንቲ እኮ የለን። ንሓንቲ ሕቶታት ስቕ ኢሉ ኣይወሃበናን እዩ። ፈጣሪ እውን እምነትና ይፍትኖ እዩ። ኩሉ ነገር ይከኣል እዩ። ኦፍ ኮርስ ኣይኮነን? ይከኣል ኣይከኣልን? ይከኣል እዩ። ዝከኣል ግን ዝኣመንናዮ ጥራይ እዩ። ዲግሪ በሎ፣ ዲፕሎማ በሎ፣ ማስተርስ በሎ፣ ዓዲ ክቕይር ይኽእል ሰብ፣ ዝተፈላለየ ነገራት ክገብር ይኽእል ይኸውን እዩ ሰብ። እቲ ዝዓበየ ሓይሊ ግን ኣብ ምንታይ ዘሎ እንተ ኢልኩም፣ is on belief፣ ኣብ እምነት እዩ። እምነት በቃ ክገብሮ ዘይክእል ሓንቲ ነገር የለን። ክንረኽቦ ንደሊ ውጽኢት ካልእ፣ ጸሎትና ካልእ። ሕልምና ንኸይንሰምር ገይርና ዘሎ ነገር ኣብ ሕጂ ሰዓት ክንገብሮ ዘለና ነገራት ዘይምትግባርና ጥራይ እዩ። ወይ ምኽኒትና እዩ ከደቅሰና ወይ ምኽንያትና እዩ ከተስአና ጽባሕ ንግሆ። መዓልታዊ ንገብሮም ተግባራት እንተ ደኣ ቀስ ብቐስ፣ ቀስ ብቐስ እንተ ደኣ እንዳተንከባኸብናዮም ከይድና፣ ዝዘራእናዮ ዘርኢ ግዜ ደኣ ክወስድ ይኽእል እምበር ምብቋሉ ዘይተርፍ እዩ። ክኾነለይ እዩ ዝብል ሓሳብ ኣብ ኣእምሮኻ እንተ ደኣ ሃልዩ፣ ካብ ጸላም ወጺኻ ናብ ብርሃን ምኻድካ ዘይተርፍ እዩ። ኣይሰኣነ ፈጣሪ። ብትዕግስቲ ክንከይድ እንተ ደኣ ክኢልና፣ ንሕና ንሓስብ ፈጣሪ ይፍጽም ምዃኑ ክንርደና ክኽእል ኣለዎ። ኣነ ናይ ብሓቂ ንነብሰይ ተመሊሰ ክስተኻኸላ እንተ ደኣ ክኢለ፣ ኣነ እየ እቲ ሽግር፣ ኣነ እየ ኸኣ እቲ መፍትሒ። ሽሕ እኳ ደኣ ዝተፈላለዩ ሰባት ኣብ ኣእምሮና ዝሰረትዎ ፕሮግራም ወላ እኳ እንተሃለወ፣ ሓደ ሰብ ግን ድኻ ኮይኑ ክመውት ኣይተፈጠረን። ሓደ ሰብ ግን ጥዕና እንዳሰኣነ እንዳተጨነቐ ክመውት በቃ ኣይተፈጠረን ዘሎ ብኸምኡ ክውድኦ። ሓንቲ ናጽነት ይህብና ኣሎ። ንሳ ኸኣ በቃ ኣእምሮና ተጠቒምና ክንሓስብ እንተ ደኣ ክኢልና፣ ነዛ ናጽነት እዚኣ እንተ ደኣ ተጠቒምና ከኣ ካብዚ ሕጂ ክብለኩም ዝጸናሕኩ ፓራዳይም ወይ ካብዚ ዝበልናዮ ኣይደንቲቲ በቃ ሓርነትና ኣዊጅና ደሊና ህይወት ክንነብር ንኽእል ኢና። ክሊር? ሶ ከምኡ ዓይነት ፍሪደም ትደልዩ ዲኹም? ናይስ፣ ሌትስ ጎ። ሶ ኣእምሮና ክልተ ክፋላት ኣለዎ። ክንሪኦ ከለና ጥልቕ ኢልና ውኖን ትሕተ ውኖን ዝበሃሉ ክልተ ክፋላት ኣለዎ። ሶ ውኖ ክንብል ከለና ወይ ከኣ ኮንሽስ ማይንድ ኢልና ክንጽውዖ ከለና፣ ውኖ ክንብል ከለና ዝብዚ ዘሎ ዝሰምዕ ዘሎ፣ ንኣብነት ኢድኩም እስኪ ሓፍ ኣብሎ። ሄሎ? ቁሪ እንዲ ዘሎ ከምዚኣ ከምዚኣ ንገሩ፣ ንእሽተይ ራእይ መስለኝ። ከምዚኣ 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 ከምዚኣ። ጽቡቕ ጌርኩም። ናይስ። ቁሩብ ሙቐት ተሰሚዕኩም ዶ? ሌትስ ጎ። ሶ ከምዚ ክንገብሮ ዝጸናሕና ብውኖና እዩ። ኢድኩም ኣበይ ኣሎ ሕጂ? ኣበይ ርኢኹሞ ዶኹም? ሓቂ ኣበይ ኣሎ? ስለዚ ከምዚ ክገብሮ እየ፣ ከምዚ ክገብሮ እየ ኢልኩም ገሚትኩም ዲኹም? ጀስት ኣብኡ ከለኹም ጥራይ ኢኹም ኣቢልኩሞ። ሶ እዚ ዝቆጻጸር ከኣ ናትና ትሕተ ውኖ እዩ። ሶ ልብና ትሃርም ኣላ። ሶ ንኣብነት ልብኹም ብቐዳማይ ነግረኩም ነይረ። ሓቂ ሓንሳብ ልበይ ክሃርም እየ። ፓም ኣይትብሉን እዮም ሓቂ፣ ወይ ሳምቦይ ከተንፍሰሉ እየ ሓንሳብ ተጸበዩኒ ኢልኩም ኣይትገብሩን እዮም ሓቂ። ሶ ኤቭሪቲንግ፣ እዚ ኩሉ ነገራት ኣብ ከስዐና እውን መግቢ ይጣሕና ኣሎ፣ ኩሉ ነገራት ዝቆጻጸሮ ትሕተ ውኖ ናትና እዩ። ተሓሒዝና ኣለና ኣይኮነን? ሶ እዚ ኩሉ ሓይሊ እዩ ዘሎ ትሕተ ውኖና። ሶ ማለት ትሕተ ውኖ ክፋል ናይ ኣእምሮና ንምንታይ ተዋሂቡና እንተ ደኣ ኢልኩምኒ፣ ኣብ ህይወትና ወሰንቲ ዝኾኑ ነገራት ደጋጊምና ካብ ንገብሮም ብቐሊሉ ንኸነተግብሮም እዩ ተዋሂቡና ዘሎ። ንኣብነት ጫማ ክትገብሩ ከለኹም ሕጂ ናይ ጸጋም ደሓር ናይ የማን ትብሉ ዲኹም? ወይ ተዳሓተኩም ኣየናይ መጀመርያ ጌርክ ጫማኻ፣ ናይ ጸጋም ወይስ ናይ የማን? ናይ የማን። ካልስኻ ናይ የማን ዮናስ ኣብ ካልእ ከይከይድ እያ በርያ። ካልስኻ ዝክርያ ማለት ብልምዲ ብጫማ ብየማን ስለ ብልምዲ ኣይኮነ። ሶ ዩ ሲ ልምዲ ዝተዋህበና ኣብ ትሕተ ውኖ እዩ ተሰሪቱ ዝርከብ ልምዲ። ልምዲ ዝተዋህበና ኸኣ ነገራት ብቐሊሉ ንኸነተግብሮ እዩ፣ እንዳሓሰብና ንኸይንገብሮ እዩ። ተታሒዝና ኣለና ሓቀይ? ኣውቶማቲካሊ ነገራት ንኸነተግብር እዩ ተዋሂብና። ሶ እቲ ትሕተ ውኖና ዘሎ ነገራት ከኣ ኣብ ሙሉእ ህይወትና ወይ ከኣ ሰውነትና ንሪኦ ንሰምዖ ንጭብጦ ነገራት ከኣ ይቆጻጸሮ ማለት እዩ። ሒዝኩምኒ ኣለኹም? ሶ ብውኖና እንታይ ኢና ንገብር እንተ ደኣ ኢልኩምኒ፣ we think፣ ንሓስብ። ብኣእምሮና ማለት ብውኖና ንሓስብ ኢና። ንኣብነት እንታይ ኢልና ክንሓስብ ንኽእል ኢና? ኦኬ፣ እዚ ሕጂ ክብለና ክንመሃሮ ዝጸናሕና ለካ ዝኾነ ኣብ ኣእምሮይ ዝተፈጠረ ፕሮግራም ኣሎ፣ ንዑ ክቕይሮ እየ ሓደ ሓሳብ እዩ። መጀመርያ we think፣ ሓሳብ ኢና ነምጽእ። ህይወተይ ክቕይር እየ፣ ከምዚ ክገብር እየ ድብል ዝኾነ ሓሳብ ኣሎ። ሶ ዝቆጻጸሮ ንኣብነት ሰብ ብውንኡ እንታይ ክብል ይኽእል እዩ? ካብ ንግሆ፣ ካብ ጽባሕ ተሲኤ በቃ ብንግኡ ሰዓት 5 ኢሉ ትስእ ኢሉ ኣላርም ክመልእ ይኽእል እዩ ብሓሳቡ። ብሓሳቡ ከምኡ ኢሉ ብውንኡ በቃ ክመልእ ይኽእል እዩ። ከይትርብሹኒ ኣሕዋትካ ድዩ ኣብኡ ዘለዉ ከይትርብሹ ኢኹም። ክድቅስ እየ ንግሆ ክትስእ እየ ትብሎም። ሰዓት 10 ዲኻ 11 ትድቅስ፣ ኣይትረብሹኒ ኢልካ ሞባይልካ ትመልእ። ንጽባሒቱ ግን ንስኻ ኢኻ ትርብሾም ንዕኦም። እታ ሞባይልካ ኩሎም እንትስኡ ንስኻ ግን ኣይትስእን ኢኻ። ኣይኮነን። ብሓሳብ ደረጃ ጥራይ። ምኽንያቱ ንግሆ ትስእ ሓሳብና ዶ ኣይኮነን? ይሳወር ናትና ስምዒት እዩ። ብስምዒት ደረጃ ምስቲ ሰዓት 5 ክትስኦሉ እየ ንብሎ ነገር ኮኔክት ጌርና እንተ ዘይተሲእና፣ ድቆጻጸረና፣ which is ስምዒት ክብል ከሎ ናብ እምነት እዩ ዝኸይድ፣ ሙሉእ ብሙሉእ እምነትና እዩ። ስለዚ ክትስእ ኣይክእልን እየ ድብል እምነት እዩ ዘሎ። እስከ ምን ኣለኹም? ግን ሰዓት 5 ንኽንትስእ እንተ ደኣ ኣሚንና፣ ሳብኮንሽስ ማይንድ ናትና ሰዓት 5 ንኽንትስእ ኣይኮነን። ዝደለናዮ ሕልሚ ከነስምር ደኽእል ሓይሊ እዩ ደሎ። እሱ ጥራይ ዘይኮነ ንኸነስተንፍስ፣ ሳምቡና ከነኻርም፣ ሙሉእ ህይወትና ንኽቆጻጸር እውን ሓይሊ ኣለዎ። ግን ብስምዒት ደረጃ ኣብ ትሕተ ወነና ተሰሪቶም ዘለዉ ነገራት ንሓስቦ ነገር ንኸይነተግብር እዮም ዝገብሩና ዘለዉ። So this is the difference። ልቢ ኢልኩም ሕዙኒ ኢኹም ኣብዚኣ። ምናልባት ብዛዕባ ሕልሚ ንኺድ። ሰብ ንምንታይ ሕልሚ ደየስምሮ እንተ ደኣ ኢልኩም፣ ሕልሚ ስለ ደይብሉ ኣይኮነን። ክበጽሖ ደሊ ወይ ክቕይሮ ደሊ ነገር ስለ ደይብሉ ኣይኮነን። ኩሉ ሰብ ክቕይሮ ደሊ፣ ክበጽሖ ደሊ፣ ወላ ክሊር ደኣ ይኹነሉ እምበር፣ ዝኾነ ሕልሚ ኣለዎ። ንምንታይ ናብኡ ደይበጽሕ እንተ ደኣ ኢልኩም፣ ብስምዒት ደረጃ ምስ ሕልሙ ኮኔክት ብምግባር እምነት ስለ ዘይፈጠረ ጥራይ። ምስ ኣመና እዩ እንደልዮ ነገርና፣ በቃ ኣውቶማቲካሊ ሕልምና ምስ ኣመና ኢና ውጽኢት ዝቕየር። ትሕዙኒ ኣለኹም ሓቀይ? So, this is the problem። ብስምዒት ደረጃ ኣብ ትሕተ ውንና ዝተሰረቱ በቃ ብዙሓት ፕሮግራማት ኣለዉ። So, ህይወትና ድመርሑ ኣለዉ ከዓ ንሶም እዮም። ብስምዒት ደረጃ ከዓ ንእምነት ኮይኖም ኣብ ትሕተ ውንና ኮፍ ኢሎም ኣለዉ። ሕጂ ሓድሽ ሓሳብ ክትሓስብ እንተበልካ፣ ሕልሚ እውን እንተሓለምካ፣ ካልእ ነገራት እውን እንተገበርካ፣ ተምጽኦ ሕልሚ ወይ ትገብሮ ነገራት ካበይ ድወጽእ እንተ ደኣ ኢልኩም፣ ካብ ኣብ ትሕተ ውንኻ ዘሎ እምነት እዩ። እንተሓዛልና ካብኡ እምነት እዩ ዝወፅእ። ከምዚ ክገብር ይኽእል ኢልካ ትሓስቦም ነገራት መን እዩ ዝቆፃፀሮም? ንሱ ባዕሉ ኣብ ትሕተ ውነና ዘሎ እምነት እዩ ዝቆፃፀሮም። So that's why ሕልምታትና ምስማር፣ ሕልምታትና ምስኻዕ እውን ዳኣበና ዘሎ ኣብ ትሕተ ውነና ተሰሪቱ ዘሎ ፓራዳይም፣ ኣብ ትሕተ ውነና ተሰሪቱ ዘሎ እምነት ስለ ዝኽልክለና ዘሎ እዩ። ደረትና is our belief። መን የቐሚጦ? ብስምዒት ደረጃ ካብ ሕብረተሰብና ዝተቐበልና ዝተፈላለዩ ፕሮግራማት እዮም። Are we clear? ብሓንሳብ ኣለና ሓቀይ? ንኣብነት ድኽነት ስቕ ኢሉ ይኮነ እንዳኣትወልካ። እንተ ደኣ ብሓሳብ ደረጃ መጀመርያ ኾን፣ ደሓር ግን ቆልዓ እንተ ደኣ ርኢኹም ናይ ምሕታት ሽግር የብሉን። ካብ ፈጣሪ ሒዝዎ ዝመፀ በቃ ንፁህ ዝኾነ መንፈሳዊ ሓይሊ ስለ ዘሎ፣ እዚ መንፈሳዊ ሓይሊ እንታይ ድብል መሲልኩም? ሕተት ክወሃበካ እዩ ድብል ዝኾነ ፕሮግራም ኣሎ። So ቆልዓ እንተ ደኣ ርኢኹም ካብ ምሕታት ኣይዕርፍን እዩ። ግዘአለይ ምስ በለ እዩ ኩሉ ግዜ፣ ከምዚ ግበሩለይ ምስ በለ እዩ። እቲ ሓይሊ እቲ ከዓኒ ኣብ ዳ ድኳን መፂኡ ቆልዓ፣ ኣነ ብቐዳማይ ነግረኩም ነይረ መስለኒ። ኣብ ዳ ድኳን መፂኡ ካራሜላ ሃበኒ፣ ከምዚኣ ገዛ የብሉን እኮ፣ ክንደይ ሳንቲም ሒዝካ ኢኻ ትኸይድ? ቀደም ጌርኩም ኣይትፈልጡን ኢኹም? 10 ሳንቲም ሒዝካ ከይድካ ዝኾነ ቸኮላታ ሃበኒ ትብል ኣይኮነን? ማለት ናትና ድፍረት ቸኮላታ እዩ ነይሩ። ቸኮላታ ትብል ወይ ዝኾነ ነገር ኣይትገዝእን እያ እኮ። 5 ሳንቲም እኮ፣ 10 ሳንቲም ኣይኮነን? ገዚኡ ይመፅእ ቆልዓ ግራ ኣይመፅእን እዩ። ገዚኡ እዩ ዝመፅእ መብዛሕትኡ ግዜ እንተ ደኣ ርኢኹም። ወይ እቲ በዓል ድኳን እንዳሰሓቐ ህቡ፣ ወይ ኣብ ጥቕኡ ዝነበረ ሰብ እንታይ ዝበሃል ገብሮ ኣይኮነን? መብዛሕትኡ ግዜ ገዚኡ ይመፅእ። ንምንታይ? ምኽንያቱ ዝኾነ በጢሱ ዝኸደሉ ዝኾነ ሓይሊ ኣሎ። ተኸይዱ ተደሂብኩምኒ ኣነ ኣይኮንኩን እዩ ድብል። ክሊር? ምናልባት ቲንክ ኤንድ ግሮው ሪች እንተ ደኣ ኣንቢብኩም ኮንኩም ብዛዕባ ሓንቲ ቆልዓ ዝጠቅሶ ኣሎ። 50 ሳንቲም ዝደለየት ቆልዓ ኢሉ ዝጠቅሶ ኣሎ። I think 50 ሳንቲም ይመስለኒ። በቃ ነደይ እዚኣ ኣድልያታ ብስምዒት ደረጃ እዩ። ተረዲእኩም ዶ? በቃ ነደይ እዚኣ ኣድልያታ ኣላ ድፍር ኢላ እኮ እያ። እቲ ሰብኣይ እቲ መን እዩ እንተ ደኣ ኢልኩምኒ ሃብታም እዩ፣ ደይትንከፍ ብርጅዋ እዩ። ድኻ እዞም ዘወር ኢልካ ተሪኢኻ ገሪፉ ገሪፉ ዝሰደካ ዓይነት ሰብ እዩ። ማንም ዘወር ኢሉ ዝርኢ የለን። ጸለምቲ እዮም ከምኡ ኢላ ትሓትር ኣላ ቆልዓ ከደረይቲ ወይ ጸለምቲ ጸላም እያ። Which is ካብ ናቶም ዘርኢ ኣይኮነትን። ድፍረት ካብ ውሽጣ እንታይ እዩ? በቃ ኣደይ 50 ሳንቲም ኣድልያ ኣሎ ሃበኒ። ሰንቢዱ እዩ እቲ ሰብኣይ፣ ወላ ሓንቲ በቃ ዝኾነ ነገር ምስ በለቶም ተመሊሳ እያ እሳ ንድሕሪት ክትከይድ ክትሃድም ተጸብያ መሊሳ እያ ተጸጊዓ ትርላ። ብስምዒት ደረጃ ኮኔክት ናይ ምግባር ምስ ድሌታቶም ሽግር የብሎምን ኣቑለት። ሒዝኩምኒ? በቃ ሕልምና ንኸይነስምር ኣጊድና ዘሎ ሓደ ነገር እንተ ደኣ ኢልኩም፣ እንታይ እንተ ደኣ ኢልኩም፣ ብስምዒት ደረጃ ምስቲ ንደልዮ ነገር ኮኔክት ስለ ዘይገበርና፣ ንምንታይ እዩ እቲ ነገር ተኣዲና ከም ዘሎ ከዓኒ ዘይምፍላጥና እዩ። Why do you need? ገንዘብ ንምንታይ ደሊኻ? ሕልምኻ ንምንታይ ኢኻ ትሓልሞ ዘለኻ? ንምንታይ ኢኻ ዝኾነ ነገር ክገብር እየ ትብሎ ዘለኻ? Why? Why? ከምኡ ዓይነት ድፍረት ህበካ ድዩ? ኣብ ድመፀ ይምፃእ ክኽልክለካ በቃ እንዳተገብኦ ግን ከም ዘይክልከል ዓይነት ሰብ ኮንካ ዲኻ እዩ እቲ ጉዳይ ንኸውን ዘሎ። ግን ከምኡ ንኸይንኸውን እዛ ቆልዓ እዚኣ እኮ ብድሕሪኡ ንፈልጣ ኢና፣ ሽዑ ንፈልጣ ነርና ኢና። ብድሕሪኡ ኣብያ ኣትያ እንተንብል we don't know። ከምኡ ዓይነት ድፍረት ቆልዓ ዝነበሮ ነይሩ እኮ እዩ ኣብ ውሽጥና። ኣነ ነይረ፣ ንስኹም ነይርኩም ኢኹም፣ ኩሉ ሰብ እውን ነይሩ እዩ። ቆልዓ ከሎ ድሕሪ ዝበሃል የለን፣ 5 ሳንቲም ሒዝካ ከድካ ኣምፅኣ እዩ። ኣይኮነን? ኣይኮነን እንዴ? መዓስ እዩ ዝጠፍእ እቲ እንታይ ዝበሃል እቲ ግን እንተ ደኣ ኢልኩምኒ፣ ወይ ቆልዓ ሓትት፣ ንስድርኡ ሓቶም ንኣብነት። ንስድርኡ ሓቶም ዓቕሚ ዘይብሎም ይኸውን። So፣ ገለ ገለ ስድራ መብዛሕትኡ ይኮነ፣ ተወሰነ ስድራ ኣእምሮ ብኸመይ ከም ዝሰርሕ እንተ ደኣ ተረዲእዎ፣ ክገዝኣልካ ደይኽእል እንከሎ ግን ከምቲ ትኽእል ይነግረካ። ኣጆኻ ይብለካ። ይከኣል እኮ እዩ። ደይትኽእሎ ነገር እኮ እዩ። ደይትብሎ ነገር ኣጆኻ ይከኣል እኮ እዩ። ከምዚ ክትገብር ትኽእል ኢኻ እንዳበለ ናይ ይከኣል እዩ ነገራት እንዳሕደረልካ ከይድ ይኽእል እዩ። ጻዕዳ ኢኻ ኣለኻ ዝተሰረተልካ ምቕባልካ ደይተርፍ እዩ። ዝተባሃልካዮ ምዃንካ ደይተርፍ እዩ። ክሊር? ሶ ንኣብነት ሳልሳይ ዓለም ደብለና ዘሎ ንዓና እሱ ይኮነን። ንሱ እዩ ካልእ ኣይኮነን። ጻዕዳ እንተ ደኣ ሪኢኹም ኣለዎም ናቶም ዝኾነ ፕሮግራም ዝገብርሉ ማይንድ እንታይ ገለ ይነቕሕሉ እዮም። ሶ ከም ዕድል ኮይኑ ንሕና ግን በቃ ተጋለጽና ሕብረተሰብ ገንዘብ እንተ ደኣ ሓቲትካ ድሌትካ ድርከብ እዩ ዝመስለካ ሓቂ። ድሌትካ ድርከብ ኣንታ ዓሻ ትበሃል። ክሊር? ስቕ ኢልካ ካበይ ከምፀልካ? ድሓር ወይ ከዓ ኣዴኻ ትሓተኻ፣ "ውይ ዝወደይ ደስ ምበለኒ እንተድገዘልካ" ስምዒት እኮ እዩ። ክሊር? "ውይ ደስ ምበለኒ ነይሩ እንተድገዘልካ" ደይብልና ንሕና ወሪድና ድልና እዩ ዝመስለካ። ወዲ ኩስቶ ዲኻ ርኢኻ? ወዲ መን ሽሙ? ኣታ ሶም ደኣ ሃብታማት እንድዮም ዝወደይ። እንታይ ክንገብር? ድሓር ከዓ ናብ መን ኣይፍለጥን ኢና መን ትልዛ ኣቦኻ ርእዮም እንታይ ክንገብር ኢልካ። ናቶም ኣቦ ስራሕ ሰሪሑ ገለ ጎቲቱ ይደቱ፣ ያ ኣቦኻ ርእዮም። ክሊር? ማለት ካበይ ይስረት ኣሎ ብስምዒት ደረጃ ኣቱ ከም ዘሎ ክንርዳእ ክንክእል ኣለና። ከምኡ ደይ ከጋጥመና ክእል፣ ከየጋጥመና ክእል፣ it differs። በዚ ልበት ግን ዝኾነ ነገር ዝተሰረተ ኣሎ። ብስምዒት ደረጃ ብኣእምሮና ዝኣተወ ኣሎ። ስምዒት እዩ ቋንቋኡ ትሕተውኖና። ብስምዒት ደረጃ ኢኻ እምነት ዝፍጠር። ስለዚ ኣይርድእካን፣ ከይተረድእካ ግን ቁልብ ተብላ ድኽነት። ክሊር? ድሓር እንታይ ትበሃል? ወይ ቅምጥ ኢሉ ከም ኣቡኡ ኻ ትብለካ ዲኻ? ክሊር ጋይስ? በዚ ባዕለያ ፕሮግራም ጌራትካ ኣይተረድኣን። ናቶም ችግር ኣይኮነን። They don't know how the mind works። ሕር ኣቢልኒ ልክዕ ከም ትቡ እዩ ዝኻ ትበሃል። ተረዲእኩም ኣለኹም? ብስምዒት ደረጃ ማለት እዩ። ዝኾነ በቃ ቀስ ብቀስ ከይተረደካ ብስምዒት ደረጃ ዝኣቱ ፕሮግራም እዩ። ነዲኻ ጠቅም ኣይጠቅምን እዩ። ግን ኣይርዳእን እዩ። ኦሬዲ ተእትወልካ። ክሊር? ትሕዝኑ ኣለኹም? ሶ ኣም ኖት ማለት ከይድና ንኽሰሶም ኣይኮነን። ካበይ ከም ዝመፅእ ከረድአኩም ስለ ዘለኹ ጥራይ። ሕብረተሰብና ኸ ከምኡ እዩ። እንተ ማለት እንታይ ሲልካ ድሌትካ ድርከብ እዩ ዝመስለካ። ሓቂ ፃዓዱ ትኸይድ ወይ ገለ ትኸይድ፣ you can have whatever you want። My child ገለ ይዳበሉ ከብሉ ይኽእሉ እዮም። ደሓን። ክሊር? ኣሎ ዶ ዝተሰረተ ፕሮግራም? እሱ እዩ ዝኽልክለና ዘሎ፣ ካልእ ነገር ኣይኮነን ከይብለኩም ዘለኹ። Nothing else። ክሊር? ብስምዒት ደረጃ ሕጂ ዝተቐበልናዮም ዝኾነ እምነታት ኣሎ እየ ንብሎም። በቃ ካብዚ ንኔው ኣነ ኣይሓልፍን እየ ንብሎም ዝኾነ ዝተደረቱልና እምነታት ኣሎ። ንሕና ድኻታት ኢና፣ ኣነ ይክእልን እየ፣ ኣነ ኮይኑለኒ፣ ኣነ እኮ ከምዚ። ክሊር? ኣለዉ። ሶ ንዖም ክንቅይሮም እንተ ደኣ ኮይና፣ there is one way። ሓንቲ መንገዲ እያ ዘላ። ንሳ ከዓኒ ሓሳብካን ስምዒትካን እምነትካን ምቕያር ጥራይ። Which is ህይወት ብኸመይ ከም ትሰርሕ ምርዳእ እዩ። ስለዚ ክንቅይሮ እንደሊ እንተ ደኣ ኮይና ነዚ ነገራት ኦሬዲ ሃፐን ገይሩ ተፈጠረ ነገር እዩ። ክንቅይሮ እንተ ደኣ ኮይና ግን ናብኡ ተመሊስና ዲና ክንቅይሮ ዘለና ወይስ ሕጂ ሰዓት ኢና ክንቅይሮ ዘለና ወይ ብኸመይ ክቕየር ከም ዘለዎ ከዓኒ ኢለሲ። ብሓንሳብ ኣለና? ናይስ። ኤምፒ ሎማዓንቲ፣ thank you። ናይስ። ሶ እንታይ ኢልና ኣለና? ብውነና ሓሳብ ኢልና ኣለና፣ ኣይኮነን? ሓሳብ ኢልና ሶ ብኣእምሮና ንሓስቦ ሓሳብ ብውነና ማለት እዩ። ብስምዒት ደረጃ እንተ ደኣ ነቲ ሓሳብ እቲ ፊል ክንገብሮ ጀሚርና እምነት ናትና ይቕየር። ሶ እምነትና ከዓኒ በቃ ኩለንትናና ይቆጻጸር እሞ እየ ወይ ኣይኮንኩን ንብሎም ነገራት ኣለዉ። በቃ ሃብቲ ገለ ክበሃል ከሎ ሰብ ንኣብነት ቀደም እንታይ ፍርሓካ ነይሩ ንዓይ እንተ ደኣ ኢልኩምኒ ሰብ ስካይላይት ዶ ሸራተን ዶ ክብል ከሎ ሸረረይ ንላዕለ ናይ ብልፌ ማለት እንታይ እዩ ድየ ንሕና ሸራተን ክበሃል ከሎ እምነት እኮ እዩ፣ ካልእ እኮ ኣይኮነን። ሸራተን ኣብኡ ከይደ ናይ ምስሒ ማለት ናይ ሰሙን እንታይ ድበሃል ሳብ ታሽም ኣብ ምሳሓት እያ ክመፅእ ድግበካ ኮይኑ ይስምዐካኒ። ብእምነት ደረጃ ስለ ዘይተብሎ በቃ ኩለንትናኻ ማለት ኮንኪ ኣለኻ ወይ ቫይብ ትገብሮ ኣብኡ ተኣቲኻ ዝኾነ ዝውሕጠካ ነገር እዩ ዝመስለካ። ከምኡ እዩ ዝመስለ ነይርና። ሒዝኩም ኣለኹም ናይ ብርቤ የብለኩም ኣለኹም። ሕጂ ደሓን እዩ ዳርጋ ኩሉ ግዜ ንኸይድ። ስቕ ኢለ እየ እዚኣ ከኸፍለኩም ኢለ ቀዳምን ሰንበትን እንተደይኮይኑ። ሽዑ እየ ጀሚረ ግን ገርመኩም ክነግረኩም እየ ደሓን። ካልእ እኮ ኣይኮነን። ሸራተን ንኣብነት ክበሃል ከሎ ሰብ ኣቲኻ እኮ ምውፃእ እኮ ሽግር እኮ የብሉ። ወላ ሓንቲ ይብሉኻ እዮም። ኣቲኻ ትወፅእ ኮፍ ትብል ኣብቲ ኸይድካ ድሌትካ ጌርካ ማንም ቁሊሕ ኢሉ ድርእየካ ሰብ የለን። ማንም ድርእየካ የለን። ማለት I don't know ገለ እቶም ወይተራት ከዓ ርእዮኻ መስለኒ ከም ደይትእዝዝ ተስፋ እውን ስለ ዘይብልካ ትመስሎ። ናባኻ ኣይመፅኡን እዮም፣ ኣይመፅኡኻን እዮም። ስቕ ኢሎም እዮም ድርእዮኻ። ተረዲእኩም ኣለኹም? ማለት this is the thing እኮ። ኣይግበአንን ኢልካ ስለ ትሓስብ ናብኡ ክትከይድ ከለኻ ይንበብ እዩ። ናይ ብልቢ የብለኩም ኣለኹም። ኣነ ኣይሕሱን እየ ዘለኹ። ቁም ነገር። ትኸይድ እሞ ዳራኸ እዮም ኮይን፣ እንታይ እዮም ከ ደይሓቱንኸ? ድሓር ኣይ፣ ክጸንሕ እየ ገለ ክብል ክኸውን እኮ እዩ ሓሳበይ ናተይ። ደሓን ኣይ ክጸንሕ እየ ደሓን ገለ ክብሎም እየ ድብል ኣለኹ። ማንም መጺኡ ድርእየካ የለን። ጠጢሒሶምኻ እዮም ናብ ካልእ ድኸዱ። ተስፋኻ ንበብ እዩ። ስምዒትካ ይረአ እዩ። ኩለን በቃ ኮንኪያ ዘለኻ ነገር ይረአ እዩ። ክሊር? እስከም ኣለኹም? ስለዚ ሕልምኻ ንምስማር ትገብሮ ዘለካ ነገራት ትገብር እንተ ደኣ ኾንካ፣ ብንጉህ ሓሳብካ፣ ስምዒትካ፣ እምነትካ ኣስተኻኺልካ ትኸይድ እንተ ደኣ ኾንካ፣ በቃ ገንዘብ ባዕሉ ይመጽእ እዩ፣ ይሽትተካ እዩ። ብድኾንካዮ ነገር እዩ በቃ ኩሉ ነገራት ናባኻ ዝመጽእ። ኮንካዮ እንተ ደኣ ሃሊኻ ማንም ዝኽልክለካ የለን። ተዘይኮንካ ኸኣ ተጠውዩ ዝርእየካ ሰብ የለን። ክሊር? ፒሪየድ በቃ። እስከም ኣለኹም ኣፋጠልኩም ኣለኹ ሎማዓንቲ ምስለን ርግእ ክብል ዶ? This is the thing። ኩለንትናና ከኣኒ ናብ ተግባር ወስደና፣ ተግባርና ኸኣ ውጽኢት ይህበና። ክሊር? ተግባርና ኸኣ ዝኾነ ውጽኢት ይህበና። ስለዚ ብድኾንካዮ መልክዕ ኢኻ። ከምዚ ክብለኩም ጽናሕኩ፣ ናይ ሸራተን ስቕ ኢለ ዝለዓልኩኩም ብኸምኡ ኣይኮነን። መጀመርያ እምነቱ ተደይሃልዩካ ኣይትኸይድን ኢኻ። ንዓይ ደይግብአኒ፣ እስከ ከምኡ ሕሰቡ፣ ደይምልከተኒ ትብሎም ቦታታት ኣለዉ የለውን? ኣለዉ እኮ። ኣለዉ ሓቀይ? ማለት፣ ኣይ፣ እዚ ወሪድኒ እንታይ ክገብር ክኸይድ ናብኡ ኣይምልከተኒ ንብሎም ነገራት ኣለዉ። ስለዚ ተግባር ኣይትወስድን ኢኻ፣ ናብኡ እንታይ ኢልካ ተጠዊኻ ክትከይድ? ሒዝኩም ኣለኹም? ናብኡ ትኸዶ ኣይኮነን። So, anything፣ ብኹሉ ነገራት ክኸውን ይኽእል እዩ። So፣ ደሓን ኣብዚኣ ትእኸላ እዛ ኤግዛምፕል እዚኣ። You see፣ ስለዚ ሓደ ሰብ ውጽኢቱ ክቕይር ደልዩ ኣሎ። እንታይ ክቕይር ደልዩ ኣሎ? ውጽኢት ኣይኮነን? ውጽኢትና ክንቅይር ደሊና ኣለና። So፣ ውጽኢት ክንቅይሮ እንተ ደኣ ኮይና፣ በቃ ውጽኢት ጭራ እዩ፣ ተኸታሊ እዩ። ናይ ምንታይ ተኸታሊ? ብውሽጥኻ ናይ ኮንካዮ ዘለኻ ናይ ሓሳብ፣ ናይ ስምዒት፣ ናይ እምነት፣ ናይ ክውንነት ውጽኢት እዩ። So፣ ውጽኢት ጭራ ደይኮንካ ክትቅይሮ ዘለካ ተኸታሊ እዩ ጭራ። ንኣብነት፣ ጭራ ናይ ድሙ እንተ ደኣ ሪኢኹም፣ ጭራኣ ድዩ ቀዲሙ ዝኸይድ ወይስ ንሳ እያ ቀዲማ ትኸይድ? ንሳ እያ ትቕድም ኣይኮነን? በቃ ምኻዱ ደይተርፍ እዩ፣ ተደይ ተቖሪጹ ጭራ። ምስኣ ምኻዱ ደይተርፍ እዩ። ሒዝኩም ኣለኹም? So፣ ድቕድም በቃ መይን ዝኾነ ኣካል ድፍጠር ቅድሚኡ ኣሎ። ብሓሳብ ብስምዒት ትፈጥሮ እምነትካ ዝኾነ ነገር ኣሎ። So፣ ንዕኡ ደምጽእ ሪዛልት እዩ ደኣ ብውሽጢ ክትፈጥር ዘለካ እምበር ምስቲ ሪዛልት ምግጫው ኣይኮነን። This is the thing። ክንቅይሮ እንደሊ ውጽኢት ኣሎ። ሕጂ እውን ምናልባት ብዛዕባ ዓቢ ሕልሚ፣ ብዛዕባ ዓቢ ሕልምታትና እውን የጨንቐና እዩ ንብሎ ዘለና ነገር ኣሎ። ንዕኡ ክንቅይሮ እንተ ደኣ ኮይና፣ the first step we need to do is፣ እታ ቀዳመይቲ ክንገብራ ዘለና ነገር እንታይ እንተ ደኣ ኢልኩም፣ ውጽኢት ደይኮነ ክቕየር ዘሎ፣ ኣቐዲሙ ክቕየር ዘሎ ሓሳብ እዩ። እስከምኒ ዓቢ ሕልሚ የጨንቐኒ ኣሎ። So፣ ድባእስኻ ከጨንቐካ ይጅምር ማለት እዩ። So፣ ንምንታይ ግን ደጨንቐኒ ዘሎ ኸኣ ትኽክለኛ ዝኾነ ሕቶ እዩ። ክሊር? So፣ ውጽኢት እንታይ ድገብር እንተ ደኣ ኢልኩምኒ፣ ብውሽጥና ኮይንናዮ ናይ ዘለና እምነት በቃ መስትያት እዩ፣ ካልእ ነገር ኣይኮነን። በቃ ኮይንናዮ ናይ ዘለና መንነት፣ ሒዝናዮ ናይ ዘለና ፓራዳይም፣ ናይ ዘለና እምነት መርኣዪ እዩ። ኣይሕሱን እዩ። እምነትና ከኣ ኣይሕሱን እዩ። ኤቭሪቲንግ ኣብ ህይወትና ሕጂ ትርእይዎ ኣለኹም ነገር ብዘይ ዝኾነ ምቕናስ፣ ብዘይ ዝኾነ ምድማር ኦልሬዲ ኣበቃ ኣሎ፣ ሃፐን ዝገበረ እዩ። ከዩ? So፣ ንዕኡ ክንቅይሮ እንተ ደኣ ኮይና፣ ኣቐዲምና ክንቅይሮ ዘለና እንታይ እንተ ደኣ ኢልኩምኒ፣ ምህርቲ ደይኮነ ዝቕይር፣ ኣቐዲሙ ዘርኢ እዩ ዝቕይር። ውጽኢት ደይኮነ ዝቕይር፣ ኣቐዲምካ ትቕይሮ ሓሳብ እዩ። So፣ this is the thing። ሓድሽ ሓሳብ ከነምጽእ ክንክእል ኣለና፣ እንተ ደኣ ህይወትና ክንቅይር ኮይና። በዚ ሕጂ ኣጋጢሙ ዘሎ ውጽኢት እንዳሓዘና፣ በዚ ሕጂ ኣጋጢሙ ዘሎ ውጽኢት እንዳተጨነቕና፣ እንዳተበሳጨና፣ ብተኣምር ንፈትሖ ወላ ሓንቲ ነገር የለን። እኳ ደኣ መሊሱ እቲ ሽግር እቲ ንኽወስኽን ንኽባዛሕ ኢና ንገብሮ ዘለና። ክሊር? ምሳይ ኣለኹም? በቃ ዲስፕለይ እዩ። እንታይ ድበሃል ማለት? ውጽኢት ማለት ዲስፕለይ። ንኣብነት፣ እንተ ደኣ ርኢኹም ኣብ መኪና፣ ናይ መኪና፣ ኣብ እቲ ናታ ጌጅ ኣበይ ከም ዘሎ ደርኢ፣ እንታይ ድበሃል ኣሎ ሓቂ፣ ፊት ንፊት ኣሎ ሓቂ፣ ርኢኹም ኣለኹም ንሱ። So ኣብኡ ከይድካ ንኣብነት እንተ ደኣ ናይ ነዳዲ ናብዚኣ ኢላ ወሪዳ እንተ ደኣ ሃልያ ዜሮ እንተ ደኣ ኮይና፣ ፈቲሕኩም ገለ ኣምጽእ ኣቢልኩም ዲኹም ተስተኻኸል ናብዚ ምጽእ ዲኹም ትብላ? ወላ ፈቲሕካ ዲኻ ገለ ግጢምካ ዲኻ ተስተኻኸል ኢኻ ክትከይድ ትበልካ፣ ግን መኪናኻ ጸገም ኣበይ ደላ? ኣብ ነዳዲ ደላ። ነዳዲኻ እንተ ደኣ መሊእካያ ግን ጌጅካ ምምላስ ዘይተርፍ እዩ። ስለዚ ናይ ነዳዲ እምነት ስለ ዝወሓደና ደኣ እምበር፣ በቃ ውጽኢትና ሽግር ዝበሃል የብሉን። እንታይ ደሊኻ? ኮይንካያ ዘለኻ እዩ፣ ንሱ ኸኣ ይወሃበካ። ክቕየር ዘለዎ ብውሽጢ ኮይንካያ ዘለኻ በቃ። ካብ እምነት ዝዓቢ ነዳዲ እንታይ ኣሎ ኢልኩም ትሓስቡ? ወላ ሓንቲ እኮ የለን። ከምዚ ዝበልኩኹም እዩ፣ ዲግሪ በሎ፣ ዲፕሎማ በሎ፣ ማስተርስ በሎ፣ ዓዲ ክቕይር ይኽእል ሰብ፣ ዝተፈላለየ ነገራት ክገብር ይኽእል ይኸውን እዩ ሰብ። እቲ ዝዓበየ ሓይሊ ግን ኣብ ምንታይ ዘሎ እንተ ደኣ ኢልኩም፣ it's on belief፣ ኣብ እምነት እዩ። እምነት በቃ ክገብሮ ዘይክእል ሓንቲ ነገር የለን። ኩሉ ነገር ይከኣል እዩ። ኦፍ ኮርስ ኣይኮነን? ይከኣል ኣይከኣልን? ይከኣል እዩ። ዝከኣል ግን ዝኣመንናዮ ጥራይ እዩ። ኩሉ ነገር ኦፍ ኮርስ ይከኣል እዩ። ትኽእሎ ግን ትኣምኖ ነገር እዩ። ኩሉ ነገር ከኣል እዩ፣ ንግደፎ እሞ፣ እዚ ሕጂ ሓሊምናዮ ዘለና ሕልሚ ወይ እዚ ሕጂ ንምንዮ ዘለና ነገር ግን ክንገብሮ ንኽእል ኢና ዝብል እምነት ኣብ ውሽጥና የለን። ኩሉ ንግደፎ። ንምንታይ እንተ ደኣ ኢልኩም፣ ንሱ ኸዓ ከምዚ ክብለኩም ጽናሕኪ፣ ንድሕሪት ተመሊስና ክንዝክሮ ከለና ህይወትና፣ እምነትና ደፍርሱ ብዙሓት ኣነ ኢልና ተቐበልናዮም ዝተፈላለዩ ነገራት ኣለዉ። ክሊር? በቃ ኣነ ኣይክእልን እየ፣ ኣይኮነለይን እኮ እየ፣ ከምዚ እኮ እዩ። ወይ ዝኾነ ዝተፈላለዩ ሽግራት ተደራሪቦም ኣብ ህይወትካ ይመጹ እሞ፣ ኦልሬዲ እቶም ሽግራት እዮም ክድረቡኻ፣ ክድረቡኻ ክጅምሩ ከለዉ፣ በቃ ሓድሽ ሓሳብ ንእሽተይ ጭልምልም ትብል ብርሃን እያ። ንዓ ካብ ትርኢ ግን ዝበዝሐ ኣብ ህይወትካ ዘሎ ሽግራት ኢኻ ትርኢ። ኣጋጢሙ ዘሎ ውጽኢት ኢኻ ትርኢ። ሶ፣ ክንቅይሮ እንተ ደኣ ኮይና፣ ኣቐዲምና እምነትና ክንቅይሮ እንተ ደኣ ኮይና፣ ሓሳብና ክቕየር ኣለዎ ንብል ኣለና። ሓሳብና ግን መን እዩ ተቖጻጺሮ ዝውዕል ሙሉእ መዓልቲ? You can check it። ሓድሽ ሓሳብ ዲና ንሓስብ ወይስ ኩሉ ግዜ በቃ ሪዳንዳንት ዝኾነ መዓልታዊ ድደጋገም፣ ድደጋገም፣ ድደጋገም ሓሳብ ኢና ኣብ ኣእምሮና ንሓስብ እንተ ደኣ ኢልኩምኒ፣ እሱ እዩ እቲ ጸገም፣ nothing else። ካልእ ኣይኮነን። ክንረኽቦ ንደሊ ውጽኢት ካልእ፣ ጸሎትና ካልእ። ክንረኽቦ ንደሊ ውጽኢት ኣሎ፣ በቃ ደስ ዝብል ውጽኢት ክኾን ኣሎ፣ ደስ ዝብል ሓሳብ ግን ኣይሓስብን እዩ ሰብ። ክሊር? ሶ፣ ካበይ ድመጽእ ዘሎ ኢልኩምኒ፣ ናትና ሽግር ኣይኮነን። ናትና ሽግር፣ ሕልሚ ምሕላምካ እንታይ መሲልኩም? በቃ፣ መብዛሕትኡ ግዜ ንሕብረተሰብ ኣብ ምኽታል እንዲና ነሕልፎ እቲ ግዜና። እንተ ደኣ ፕሮሰስ ትገብር ኢኻ፣ ፕሮሰስ ትገብር። ዝኾነ ንደገ ከይድ ርኢኽያ ሰብ ንደገ ትኸይድ፣ ኩሉ ሓደ ባይ። ደሓን። ዝኾነ ሰብ ወይ ብሽግራቱ ክጭነቕ እንተ ደኣ ርኢኽያ፣ ናይዚ ዓዲ ኢኮኖሚ ኣሎ። ክሊር? ይኸብድ እዩ ዘሎ። 10 ግዜ ክራይ ገዛ ይውስኽ እዩ ዘሎ። ከምዚ ናብራ ናህሪ ኣለዎ፣ ገለመለታት። You see፣ ኣይክሕዶን እዩ ዘሎ። ኩሉ ነገራት ኣሎ። ክሊር? ብዛዕባኡ ክትሓስብ ክትጅምር ከለኻ ግን ነተፈጢሩ ዘሎ ነዳዲ ክርቢት ምልኳስ እዩ ደኣ እምበር ብተኣምር ማይ ኮንካ ሽግር ኣይተጥፍእን ኢኻ። ግን ሰብ በቃ ኢኮኖሚ ኣሎ፣ እንታይ ክንገብር፣ ክስቶ ኣሎ፣ ከምዚ ኣሎ። ሕራይ፣ እዞም ሰባት እዚኦም ስ ኣለዉ። እንተዘይተቐየሩ ኸ? ኢኮኖሚ እንተዘይተቐየረ ኸ? ገንዘብ ድበካ ሰብ እንተዘይመጸ ኸ? ክሊር? ምሳይ ኣለኹም? ዝኾነ ድሕግዘካ ሰብ እንተዘይረኸብካ ኸ? እሱ እኮ እዩ እቲ ሽግር። ተመኽንየሎም ነገራት እንተ ደኣ ሃልዮም፣ ንሶም ክሳብ ድቕየሩ፣ of course, we can wait፣ ሕራይ ንጸበ። ድቕየር ነገር የለን። እቲ ትጽቢት ከኣ ጽቡቕ ትጽቢት እንተኾንካ ጽቡቕ እኮ እዩ። ኣብታ ውሽጢ እታ እዞም ሰባት እዚኦም ክቕየሩ ትጽበየላ ትጽቢት ከኣ እምነትካ እንዳጎደለ፣ ተስፋታትካ እንዳቐሃመ፣ ህይወትካ እንዳተበላሸወ ምኻድ ይተርፍን እዩ። ክሊር? ምኽንያቱ ንስኻ ዘይመረጽካዮ ዝኾነ ነገር ኣሎ። ኣሕ፣ ንምንታይ ዘይሰመረለይ? ከምዚ ይገብር ድዩ? ብንግኡ ተሲእካ ንሱ እዩ። ሶ፣ ብኣፍና ንገብር ጸሎት እዩ ዝመስለና፣ ሓቀይ? ብኣፍና ንገብር እዩ፣ ኦፍ ኮርስ፣ ብኣፍና ንገብሮ ኣሎ። ግን ኣየናይ ጸሎት ተደኣ ኢልኩምኒ፣ ብኣፍና ጸሎት ንገብር እሞ ብተግባር ኢና ዝገበርናዮ ጸሎት ንቕበሎ። ስለዚ በቃ ብንግኡ ተሲኡ ሰብ ስልችው ኢልዎ ወይ ገለ መለታት ኢሉ ናብ ቲክቶክ ድኣቱ እንተ ደኣ ሃልዩ፣ ጸሎትካ መን እዩ ዝቆጻጸሮ? ናይ ጸሎት ትገብረሉ ዝነበርካ ቦታ ቲክቶክ ኣይቆጻጸሮ። ካበይ መጺኡ ደኣ ሕልምኻ ክሰምር? ማለት ብንግኡ ተሲእካ ሓሳብካ እንታይ ዝበሃልካ ገለ ኣረጋጊእካ ናብ ጸሎትን ምስጋናን ክትኣቱ እንዳተገበእካ እንተ ደኣ ስልችው ኢልካ ብንግኡ ወይ ኣርፊድካ ተሲእካ ናብ ቲክቶክ ትኣቱ እንተ ደኣ ኮንካ፣ ተግባርካ እዩ በቃ ንጸሎትካ ዝብሎ ዘሎ። ስለዚ ኣብኡ ኸ እንታይ ኢኻ ክትርኢ? እዛ ሃገር እዚኣ ሕማቕ ከም ዝኾነት፣ ይእሰሩ ከም ዘለዉ፣ ከምዚ ኮይኖም፣ እቲ ኮይኖም ኢኻ ክትርኢ። ክሊር? ስለዚ ውጽኢት እዩ። እቲ ውጽኢት እቲ ከኣ ብንግኡ ንዑ ጸሎት ጌርካ ትብል፣ ደሓር ከኣ ትኸይድ። ተረኣኻ ከኣ ሕልምኻ ከኣ ክሰምር ነይሮ፣ ግን ኣይሰመረን ዘሎ። ካልእ ጭንቀት። ካበይ ይመጽእ ኣሎ ርደኩም ኣሎ ሓቂ። ካልእ ጭንቀት ከኣ ተደራቢ ኮነካ ንሱ። ንምንታይ ዘይሰምር? ክሰምር እንተ ደኣ ኮይኑ፣ you see፣ ነቲ ተኸታሊ ዝኾነ ጭራ ዘይኮነ ክቕየር ዘለዎ፣ ኩለንትናኻ ክቆጻጸር ዝኽእል ሓሳብን እምነትን እዩ ኣቐዲምካ ክትቅይሮ ዘለካ። So፣ ኣምኖት ደጋጥም ዘሎ ሽግር በቃ የጋጥም ኣሎ፣ ንገብሮ እውን ነገር የለን። ንዕኡ ክንቅይሮ እንተ ደኣ ኮይና ግን ሓንቲ ናጽነት ኣላትና። እታ ሓንቲ ናጽነትና ከኣ ናይ ምሕሳብ ናጽነትና። ንዓ ተጠቒሙ ከኣ ሰብ ካብ ሕማም እዩ ዝወጽእ ዘሎ። ንዓ ተጠቒሙ ካብ ድኽነት እዩ ዝወጽእ ዘሎ። ንዓ ተጠቒሙ ከኣ ነዚ ፓተርን ኣብ ውሽጡ ተፈጢሩ ዘሎ ፓተርን ሰይሩ ከኣ ሓድሽ ህይወት እዩ ዝፈጥር ዘሎ። ክሊር? ግን እዛ ናጽነት እዚኣ መን እዩ ተቖጻጺርዋ? መን እዩ እንተ ደኣ ቆሚርና ኢልኩምኒ ግን ካልእ ኣይኮነን። ንድሕሪት ንምለስ፣ እዚ ፕሮግራም እዚ ከኣ ንድሕሪት ተመሊስካ፣ በቃ፣ ኣብ ነጻነት ኣለና። ኣብዚ ሕጂ ሰዓት ኮንካ፣ ናጻ ኮንካ፣ በቃ፣ ተመስገን ኢልካ። ሕተቱ ክወሃበኩም እዩ፣ ትሓትት ትኽእል ኢኻ። ክሊር? ናይ ሓሳብ ናጽነትካ ክትጥቀም ትኽእል ኢኻ። ተመስገን ኢልካ፣ ፈጣሪ ከም ትብለና፣ መዓልትኻ ብጸሎትን ብምስጋናን ክትጅምሮ ትኽእል ኢኻ። ከምኡ ንኸይከውን ግን መን ይቆጻጸሮ? በቃ ናብ ሕሉፍካ ትኸይድ። ኣሕ፣ ስቕ ኢልካ እኮ እዩ። ፕሮሰሰይ ምስላጥ ኣብዩኒ፣ ክስቶ ከምዚ ገይሩኒ፣ መጺኦም እኮ ቀዲሞምኒ እኮ ከይዶም፣ በቃ ብድሕረይ መጺኦም፣ እንታይ መዓት እዩ ወደይ። ንዓኻ ጽቡቕ ኣይትምነ፣ ንኻልእ ሰብ ጽቡቕ ኣይትምነ። ናብኡ እንተ ደኣ ኬድካ፣ ተተቋሒማ፣ ተተቆሚርካ፣ እዛ ዝብለኩም ዘለኹ ናጽነት፣ ንድሕሪት ትኸይድ እሞ መዓት ደየድልየካ ንዓኻ፣ በቃ ንኸይትቕየር ጠንቂ ዝኾኑኻ ወይ እውን ህይወትካ ውፅኢትካ ዝበኣሰ ንክኸውን ዝበሉኻ ነገራት ብዛዕባ ሕልምኻ ብተኣምር ኣይትሓስብን ኢኻ። ምኽንያቱ ናጽነትካ ብመን ተወሲዱ ኣሎ እንተ ኢልኩም ድሕሪት ትኸይድ። ኣሕ፣ ከምዚ ኮይነ፣ ስድራይ ከምዚ ገይሮም፣ ንክስቶ ከምዚ ገይርኒ እንተ ደየጋጥም ጽቡቕ ነይሩ ንኹላትና። ግን በቃ it's already happened። ግን ኮይኑ ኣሎ። ኮይኑ ኦልሬዲ ተፈጢሩ ኣሎ። ንተፈጠረ ነገር ንኽንቅይር ዕድል ሎማዓንቲ ተዋሂብና ኣሎ። ሓድሽ ሓሳብ ንኸይንሓስብ ግን ንድሕሪት ንምለሰሉ ነገራት እንታይ ካልእ ኣይኮነን። ሕልምና ንኸይንሰምር ገይርና ዘሎ ነገር ኣብ ሕጂ ሰዓት ክንገብሮ ዘለና ነገራት ዘይምትግባርና ጥራይ። ኣብ ሕጂ ሰዓት ሓደ ሰብ ሓሳቡ እንተ ደኣ ኣስተኻኺሉ ክኾነለይ ከምዚ ክገብር ኢሉ ሎማዓንቲ ክገብሮም ዝኽእል ነገራት ኣምፅእ ኣቢሉ እንተ ደኣ ንጎ ተስየ ከምዚ ክገብር እየ፣ ከምዚኣ ክገብር ኢሉ ብስምዒት ደረጃ ምስኦም ኮኔክት ገይሩ ብንግኡ ተስዩ ክገብሮ ዘሎ ነገር ዝገብር እንተ ደኣ ኮይኑ ኣብ ናይ ትማሊ ታሪኽ ኣይከይድን እዩ። ናይ ሎማዓንቲ ሓድሽ ዝገብሮ ዘሎ ፈተነታት ከዓኒ ጽባሕ ንጎ ክጎናጸፉ ናብ ዝኽእል ዓወት የብጽሕዎ። ክሊር? እስኮምኒ? This is the thing በቃ። ፕሊስ፣ ማለት መጀመርያ ከምኡ ኢልና ሓሳብ ከነቕርብ ክንጅምር ከለና ማንም ደይክድግፈና ይኽእል እዩ። ምኽንያቱ ንነዊሕ ምሳኻ ዝተዋሃደ ዝኾነ እምነት ኣሎ። ኣሜን ኢልካ ተቐበልክያ ምስ ሕብረተሰብና ካብኡ ተቐበልናዮ ዝኾነ ነገር ኣሎ። ከምዚ ክገብር ኣለኒ ኢልካ ክትሓስብ ክትጅምር ከለኻ ማንም ዝድግፈካ ዘይክህሉ ይኽእል ይኸውን እዩ። ምሳኻ ኮይኑ ዝወቕሰካ ደኣ እምበር ዝድግፈካ የለን። ስለዚ ንምንታይ ኣደይ ዘይደገፈትኒ? ንምንታይ ሓወይ ዘይደገፈኒ? ንምንታይ ክስቶ ዘይደገፈኒ? ኢልና ንገድፎ እንተ ደኣ ሃሊና፣ በቃ ኣብ ሕጂ ሰዓት ክንገብሮ ዘለና ነገር ብዘይ ምትግባርና እዩ ንደልዮ ውፅኢት ዘይመፅእ ዘሎ። ክሊር? ስለዚ ሰባት እንታይ ክብሉን እዮም? ከምዚ ጥራይ ከይከውን፣ ክስቶ ጥራይ ከምዚ ከይገብረኒ እንዳበልና ግን ፈጣሪ ብኻልእ መንገዲ ኣይዘራርበናን። መፂኡ ሕሹኽ ኣይብለናን ወይ ኣይዘራርበናን። I don't know፣ ነቢ እንተ ደኣ ሃልዩ እዚ ገዛኻ ኣይፈለጥኩን። ኣይ፣ ብምንታይ ሕሹኽ ዝብለካ እንተ ደኣ ኢልኩም ብስምዒት እዩ። ብስምዒት ደረጃ ግን በቃ ክበፅሖ ኣለኒ ክገብሮ ኣለኒ ትብሎ ነገር እንተ ደኣ ሃልዩ ፈጣሪ ዕላል ምሳኻ ከፊቱ ዘሎ። ክሊር? ኢቭን ክንሓዝን ክንጭነቕ ክንጅምር ከለና ወይ ብሕሉፍና ክንትክስ ክንጅምር ከለና በቃ ምስ ፈጣሪ ኮሚኒኬት ንገብረሉ፣ ምስ ፈጣሪ ንራኸበሉ ሓደ መንገዲ እንታይ እንተ ደኣ ኢልኩም ስምዒት እዩ። ስለዚ ብስምዒት ደረጃ ክንሓዝን፣ ክንጭነቕ፣ ክንትክዝ ክንጅምር ከለና ካብ ፈጣሪ ዝመጽእ ዘሎ መልእኽቲ ምዃኑ ክርደና ክእል ኣሎ። እንታይ ድብል መልእኽቲ እዩ? ግደፍ። ናብ ሕማቕ መንገዲ ትኸይድ ኣለኻ። ኣብ ሕሉፍካ ዝሓሰብካዮም ሓሳባት እንዳሓሰብካ ሕጂ እውን ሕማቕ ነገር ከጋጥመካ እሞ እዚ ቋርጽ እሞ ናብ ምስጋናኻ ተመለስ እዩ። ሓሳብካ ቀይር እዩ። ክሊር? ንዕኡ እንተ ደኣ ማለት ብዙሓት ሓሳባት ኣብ ኣእምሮና ዘሎ ወላ እኳ ተዘይተቆጻጸርና፣ ስምዒት ግን ቼክ ፖይንት እዩ። ንዕኡ ክንረኽቦ ንኽእል ኢና። ስለዚ ፈጣሪ እዩ ዘዛርበና ዘሎ። Are we clear? ብሓንሳብ ኣለና? ስለዚ ከምኡ ምግባር ከኣ ሓሳብና መጀመርያ ንቕይር። ሓሳብና ንቕይር መጀመርያ። ምናልባት ኣብ ህይወትና ብዙሕ ሽግራት ኣጋጢምና ክኸውን ይኽእል ይኸውን እዩ። ነዞም ሽግራት እዚኦም ንኽንፈትሕ ግን ቱደይ በቃ ትንፋስ ተዋሂብና፣ እዛ ህይወት እዚኣ ትግብኦኩም እያ ተባሂልና ክሳብ ዝሃለና ብንግኡ ክንሓስብ ከም ንኽእል ክንርዳእ ክንክእል ኣለና። ስለዚ ብንግኡ ንሓስቦ ሓሳብ እንታይ እዩ? ብንግኡ ንሓስቦ ዘለና፣ ነመስግኖ ዘለና ምስጋና እንታይ እዩ? ናይ ካልኦት ሰባት በቃ ጽቡቕ ነገራት እንዳረኣና ንዕኦም ክንመስል ኢና ንፍትን ዘለና ወይስ ገዛ ርእስና ንኽንኮይን ንሓሳባትና ባዕልና ንቆጻጸሮም ዘለና? ኣብ ሕሉፍና እንዳኸድና ዝበደለና ሰብ፣ ዘቐየመና፣ ዘጋጠመና ሕማቕ ኩነታት ዲና ኣብ ኣእምሮና ንዘርእ ዘለና? ኣየናይ ድዝራእ ዘሎ? ፕሊስ ጋይስ፣ ኣነ ኩሉ ነገራት ኣብ ህይወትና ሕማቕ ደጋጠመ ተደይጋጥም ደስ ምበለኒ ነይሩ። ንዓይ እውን ተደይጋጥመን ደስ ምበለኒ። ንኹላትና። ክሊር? ግን it's already happened። ኮይኑ ኣሎ። ንዕኡ ንምቕያር we have ዕድል ኣለና። ናይ ምሕሳብ ናጽነትና ተጠቒምና ኸዓ ካብዚ ሕጂ ዘለናዮ ኩነታት ክንወጽእ እንዳኸኣልና ነዚ ሓይሊ እዚ ሒዝዎ ዘሎ፣ ነዚ ናጽነት እዚ ሒዝዎ ዘሎ መን እዩ እንተ ደኣ ኢልኩም ካልእ ኣይኮነን። ኣብ ሕሉፍና ወይ ደጋጠመና ነገራት ወይ ዝተቐየምናዮ ሰብ ወይ ስድራይ ከምዚ ገይሮምኒ ወይ ክስቶ ከምዚ ገይርኒ ንምንታይ ከምዚ ዘይሰመረለይ ንብሎም ዘለና በቃ ጸሎት ኢና ንገብር ዘለና። ሕጂ ንሓስቦ ኢና ዘለና። ብኣና ምሕላፉ ዘይተርፍ እዩ፣ እምነትና ምዃኑ ዘይተርፍ እዩ። ኩለንትናና ንሱ ተቆጻጺሩ ከኣኒ ካልእ መፍትሒ ዘይክህበና ይኽእል እዩ። በቃ ተጨባቢጥካ ምድቃስ እዩ ክኸውን ሽዑ፣ ካልእ ነገር የለን። ኣብ ተግባር ክሊር ምሳይ ኣለኹም? ሶ ኣቐዲምና ኤኒቲንግ ቅድሚ ምሓዝና ምስ ፈጣሪ ኮኔክት ምግባር ኣድልየና እዩ ብስምዒት ደረጃ። እንታይ ይብል ዘሎ ፈጣሪ? ሕተቱ ክወሃበኩም እዩ። ከይገለጽኩም ኩሉ ክላስ ክሓልፍ ዘይደሊ ነገር ንሱ እዩ። ኩሉ ግዜ እውን ከምኡ ይብለኩም። ሶ እንታይ ድብል ጥቕሲ እውን ኣሎ? እቲ ትደልዮ ነገር ሲ ብእምነት ከም ዝኾነልኩም ጌርኩም በቃ ጀስት ምስጋና ግበሩ እሞ ክትቅበሉ ኢኹም ይብል ፈጣሪ። ክሊር? ምሳይ ኣለኹም? እንታይ ድብል ካልእ ኣሎ ከኣኒ? ማለት ድሕሪ ኩሉ ፈተነታት፣ ድሕሪ ኩሉ ፈተነታት ከኣ ራህዋ ከም ዝመጽእ ከኣኒ ርዱእ እዩ። እስኩም? ሶ፣ እንታይ እዩ ማለት ናይ መጽሓፍ ቅዱስ ጥቕሲ ክነግረኩም፣ በቃ ንምንታይ እዩ ከምኡ ዝብል ዘሎ ፈጣሪ? ትሕተውኖና ኣቐዲመ ይገለጽኩልኩም፣ በቃ ልክዕ ከም ሓደ ህፃን ቆልዓ ይብለኩም ኣሎ። ሓቂ we have chance፣ ዕድል ኣለና። ብንጉ ብፍላይ ምስ ሞባይልና ካብ ብንጉ ንራኸብን ምሸት ክንድቅስ ከለና ዝኾነ ሰዓት፣ ብፍላይ ምሸት ምሸት ኩሉ ግዜ ፈጣርና ኣብ 24 ሰዓት ሓደ ዕድል ይህበና እዩ። እቲ ዕድል እቲ ከዓኒ ኣብ 24 ሰዓታት ብፍላይ ምሸት ንድቅሰሉ፣ ንጎ ክንትስእ ከለና ልክዕ ትስእ ምስ በልና ከዓኒ ናትና ሳብኮንሽስ ማይንድ ክፉት እዩ ዝኸውን። ኣብቲ ሰዓት እቲ ግን ሰብ እንታይ ሒዙ ይድቅስ ተራእይኩምኒ? ሞባይሉ ሒዙ ይድቅስ። ኣብ ሞባይልካ ዘለዉ ነገራት ካብ ፕሮግራም እዮም ዝኸዱ። ክፉት እዩ ዝኸውን ሳብኮንሽስ ማይንድ ናትና። ስለዚ ኣብታ ሰዓት እቲኣ ዝደለናያ ነገራት ኣብ ክንዲ ነእትወሉ፣ ዝደለናያ ነገራት ኣብ ክንዲ ንምግቦ፣ ዋይና ንምንታይ ንምርዞ ዘለና? ክፉት እዩ ዝኸውን ኣእምሮና፣ ልክዕ ከም ቆልዓ እዩ ዝኸውን። ዋትኤቨር ንሕና ዝደለናዮ ፕሮግራም ክንገብሮ ንኽእል እዩ። ክሊር? ምሳሌ ሓቂ። So that's the thing። መጀመርያ ንሳ ክነስተኻኽላ ዘለና እሱ እዩ። መዓልታዊ ንገብሮም ዘለና ተግባራት እዮም እቲ ንደልዮ ሕልሚ ንኸይሰምር ገይሮሞ ዘለዉ። ስለዚ እምነትና ክንቅይሮ ክንቃንዮ እንተ ደኣ ደሊና፣ እቲ ንሕና እንደልዮ ዓይነት ቃና which is ኣብ ውሽጥና እንተ ደኣ ከነስርቶ ደሊና፣ ኣቐዲምና ከነስተኻኽሎ ዘለና እቲ ገመዳት እዩ። ክሊር? ማለት ሓንቲ ክራር ኣምፂኹም፣ እንተ ደኣ ንኣብነት፣ እንታይ ከም ምዃኑ ይፈለጥኮን እየ፣ ክፈልጦ እኽእል። ንኣብነት ክራር ኣምፂኹም ናይ ኣብርሃም ኣፈወርቂ ክትደርፈልኩም ደልያ ኣላ ንበል። ግን ኣእቲኹሞ ዘለኹም ተቃንያቶ ደላ ግን እንተ ደኣ ናይ I don't know፣ ናይ ኣምሓርኛ እንታይ ዝበሃል እንተ ደኣ ኮይኑ ይመጽእ ድዩ? ወይ ናይ ድጓይላ እንታይ ድዩ? ኣይመጽእን እዩ ሓቂ። ኣይትሰርሕን ኢልካ ክትድርብያ ትኽእል ኢኻ። ምስ ውጽኢት ክትጋጨ ትኽእል ኢኻ። ግን ክትቃንያ ኸኣ ትኽእል ኢኻ። እንተ ደኣ ከምዚኣ ከምዚኣ ጌርካ ቃኒኻ ከኣኒ ፍሽኽታ ኣመል ይደርፈልካ ትኽእል ኢኻ። ክሊር? እቲ ሽግር ዘሎ ካብታ ክራር ዘይኮነ ካብቲ ቅኒት እዩ። ሕልምና ንምስማር ካብ ናትና መንነት፣ ካብቲ ናትና ናይ ብሓቂ ብቕዓትና ዘይኮነ እቲ ሽግር ኮይኑ ዘሎ ካብ ኣብ ኣእምሮና ተቃንዩ ዘሎ እምነት እዩ። ክሊር? So ነዚ እምነት እዚ ንምቕናይ ከኣ ፈጣሪ ብዙሕ መንገድታት ይህበና ኣሎ። ወላ ኣብዚ ማለት ፈጣሪ ዝፈጠራ ህይወት ብኸመይ ከም ትሰርሕ ይነወሰ። ብጸሎትን ብምስጋናን መዓልትኹም ጀምሩ ዝበሃል ዘሎ። ብደስ ዝብለኒ ንኣብነት ብዛዕባ እዚ ክንዛረብ ዝጸናሕና ኣብ ቁጥዐኹም ጸሓይ ኣይትዕረብ ይበሃል። ኣብ ኩራኹም ይበሃል። ዋይ ሕማቕ ሓሳባት ሒዝካ ትድቅስ ተደኣ ኮንካ ጽባሕ ንግሆ ኮይንካ ኢኻ ትስእ። ክሊር? ለይቲ ብፍላይ ንሓስቦ ሓሳባት እንተ ደኣ ተገንዚብኩሞ ሒዝናዮ ከይራገፍናዮ፣ which is በቃ ምናልባት ሕማቕ ነገራት ኣጋጢምና ክኸውን ይኽእል እዩ። ተመስገን ብምባል ንኹሉ ነገራት ኣራጊፍና ደስ ኢልና ክንድቅስ ተደኪልና ግን ሎማዓንቲ ሒዝናዮ ዝሓደርና ሕማቕ ነገራት ጽባሕ ንግሆ ለቢስናዮ ኢና ንትስእ። ክሊር? እዚ እሱ ኸኣ ብንግሆ ክትስእ ኣይገብረካን እዩ። ብንግሆ ኣይተስእካን እዩ፣ ኮይንካዮ ዘለኻ እምነት። ተግባር ንሱ እዩ ደውስደካ፣ ክሊር? ስለዚ ውጽኢትካ ኸኣ ሕማቕ ይኸውን። ደሓር እቲ ውጽኢትካ ሒዝካዮ ትድቅስ። መሊስካ ኮይንካዮ ትትስእ። ሕማቕ ተግባር ምሳይ ኣለኹ? So በቃ ኣብ ህይወትና ዘሎ ውጽኢት it can be changed፣ ምቕያሩ ዘይተርፍ እዩ። So መጀመርያ ከምኡ ኢልና ክንጅምሮ ከለና ከኣኒ፣ ከምዚ ኢልና ክንሓስብ ክቕይሮ ኣለኒ፣ ከምዚ ክገብር ኣለኒ፣ ሓድሽ ሓሳብ ሒዝና ክንብገስ ክንጅምር ከለና ከኣ ቀጥታ ናብ ሕልሚ ይልወጥ ማለት ኣይኮነን። ቀጥታ ናብ ተግባር ይልወጥ ማለት ኣይኮነን። መዓልታዊ ንገብሮም ተግባራት እንተ ደኣ ቀስ ብቐስ፣ ቀስ ብቐስ እንተ ደኣ እንዳተንከባኸብናዮም ከይድና፣ ብዘራእናዮ ዘርኢ ግዜ ደኣ ክወስድ ይኽእል እምበር ምብቋሉ ዘይተርፍ እዩ። ንኣብነት ግን ሕጂ ኣምጻ ኣቢልኩም ኮሚደረ ዝራእ ኣቢልኩም ወርሒ ጥራይ ተጸቢኹም፣ ኣይ ኣይትበቁልን እያ እዚኣ ኢልኩም እንተ ደኣ በንቂስኩማ፣ መሊስኩም እንተ ደኣ ኣምጺኹም እንተ ደኣ ጉዕ ዘሪእኹም፣ መሊስካ ጣፍ እንተ ደኣ ዘሪእካ ኣይበቁልን እንዳበልካ ከይተጸበኻዮ እቲ ናቱ ግዜ ምሳይ ኣለኹም? So ትዕግስቲ እውን ኣድልየ። ትዕግስትኻ ንኸይውዳእ ንገብሮ ሓደ ነገር እንተ ደኣ ሃልዩ ከኣኒ፣ you see፣ ዓቢ ሕልሚ ነቐምጥ ኢና። ከምዚ ክገብሮ እየ ንብሎ ዝኾነ ንምንዮ ነገር ኣሎ። ንዕኡ ደሓን ብኣእምሮና ንርኣዮ እሞ፣ ብኣእምሮና ስንወዳእዮ እሞ፣ ክንምለስ ከለና ግን መዓልታዊ ንገብሮም ተግባራት፣ መዓልታዊ ነተግብሮም ዘለና ተግባራት ንሶም እዮም ናብ ምንታይ ደቕይሩና? ነቲ ሕልምና ንኽንበጽሖን ናብ ውጽኢት ነቲ ሕልሚ እቲ ንኽቕይሩን ደኽእሉና። So we have ኩላትና ዓቢ ሕልሚ ኣለና። እንታይ ደሊኻ ኤፌ? ኣይ ሓንሳብ። ሒዝኩምኒ? ማለት ንኹላትና ንምንዮ ንብህጎ ነብሎ ነገር ኣሎ። So ናብኡ ንኽንበጽሕ እንተ ደኣ ኮይና፣ ንዕኡ ከነስምሮ እንተ ደኣ ኮይና ግን፣ ደሊና ሓደ ነገር እንታይ እንተ ደኣ ኢልኩምኒ፣ መዓልታዊ ንገብሮም ተግባራት እዮም ከነቓቕሑና ዘለዎም። ስለዚ ብስምዒት ደረጃ በቃ ኣብ ከምዚ ክበጽሕ እየ፣ ከምዚ ክገብር እየ ሕልመይ ኢልና ንምንዮ እንተ ደኣ ሃልዩ፣ ብስምዒት ደረጃ ናይ ብሓቂ ምስኡ ኮኔክት ጌርና እንተስ እንተ ደኣ ኮይና፣ ብንግኡ ተሲእና ክንገብሮ ዘለና ነገራት ካብ ምትግባር ድሕር ኣይንብልን ኢና። ኮኔክሽን ብስምዒት ምስቲ እንደልዮ ነገር ኣሎ። ስለዚ ብንግኡ ካ ተሲእካ ክትገብሮ ዘለካ ነገር እንታይ እዩ? መጽሓፍ ዲኻ ተንብብ ዘለካ? መጽሓፍ ተንብብ። ክሊር? ጸሎትን ምስጋናን ጌርካ ድዩ ክትጅምሮ ዘለካ? ትገብር። ሕልምኻ ንምድላይ ድዩ በይንኻ ግዜ ክትወስድ ዘለካ? በይንኻ ግዜ ትወስድ። ክትሓቶ ዘለካ ሰብ ድዩ ዘሎ? ትሓቶ። ዝኾነ ክትሰርሖ ዘለካ ነገር የለ፣ ሓንቲ ክትከውን ትኽእል እያ፣ ንሳ ትሰርሓ። ቀስ ብቐስ ዘርእኻ ዘሪእካ እንዳተንከባኸብክያ፣ እንዳተንከባኸብክያ እንተ ደኣ ትኸይድ ኮንካ፣ መዓልታዊ ትወስዶም ተግባራት ሱር እንዳሰደዱ፣ እንዳሰደዱ ንውሽጢ ይኣትዉ እሞ፣ ጽባሕ ንግሆ ተግባራትካ በቃ ቀስ እንዳበሉ ከኣ ሓፍ ኢሎም ቦሎኽ ኢሎም ምውጽኦም ዘይተርፍ እዩ። ክሊር? ትዕግስትኻ ግን መን እዩ ዝወስዶ? ኣብ ህይወትካ ዘጋጥመካ፣ ሕጂ እውን ንሕልምኻ እንዳኸድካ ከለኻ ዝኾነ ሽግር ኣጋጥመካ፣ ዝኾነ ነገር ኣጋጥመካ። ንሓቲ ሕቶታት ስቕ ኢሉ ኣይወሃበናን እዩ። ፈጣሪ እውን እምነትና ይፍትኖ እዩ። ኣይኮነን ማለት ምፍታን እውን ብመን ገይሩ ኣርእዩና እዩ። ብእዮብ ወይ ብኣዩብ ገይሩ ኣርእዩና እዩ። ኣይኮነን? ንምንታይ ይጠቕሙ እዞም ታሪኻት እዚኦም ኢልኩም ትሓስቡ? መምሃሪና እኮ እዮም፣ ካልእ እኮ ኣይኮነን። ክሊር? ማለት ሕሰብዎ፣ ንኣዩብ ወይ ንእዮብ ፈጣሪ ዝፈተኖ ብምንታይ? ማለት ሸይጣን ዝፈተኖ ብምንታይ ነገራት እዩ? ክሊር? ማለት ብምንታይ እንተ ደኣ ኢልኩም፣ ዝሓለፎ ፈተና የለን። መጀመርያ ዝነበሮ ሃብቲ ስኢንዎ፣ ብድሕሪኡ ዝነበሩ ደቁ ኣስኢንዎ። ብድሕሪኡ እውን እምነቱ በቃ ነቕ ኣይበለን። ኣይ በቃ ፈጣሪ ዘምጽኦ ነገር ባዕሉ እዩ። ስለዚ በቃ ንሱ እዩ ዝህብ፣ ንሱ እዩ ዝኸልእ፣ ጸገም ዝበሃል የብሉን ኢሉ ኸዓ እምነቱ ኣጠንኪሩ። ሞር ከኣ መሊሱ ከኣ ክብሎ ምስ ጀመረ ከኣ ብናይ ቆርበት ሕማም ከኣ ብዙሕ ፈቲኑ። ግን 7 ዓመት ሙሉእ ኩሉ ሰብ ፈንፊንዎ እንዳኸደ ከሎ፣ ኢቭን ሰበይቲ እኳ ንባዕላ ኣብ መወዳእታ ኣቢላቶ እንዳኸደት ከላ፣ ንሱ ግን ጸኒዑ እዩ። ክሊር? ሶ፣ ኣብታ ዝጸንዐላ ሰዓት ከኣ ኩሉ ነገራቱ ብሓንሳብ ክምለስ ይኽእል እዩ። ኤቭሪቲንግ፣ ኩሉ ነገር። ኩሉ ነገራት እዩ ተመሊሱ። ኤቭሪቲንግ ኦፍ ኢት። ደቁ በልዎ፣ እንታይ ይበሃል በልዎ፣ ደይከኣል ደይመስል ነገር እኮ እዩ። እንታይ ይሰኣኖ ፈጣሪ? ትዕግስቲ። ክሊር? ብኡ ደሎ ውጽኢት ምጭናቕ፣ ምብስጫው፣ ግደፍዎ ደሓን ከምኡ ነገራት። ኣብ ህይወትና እንታይ ዓይነት ሽግራ ንዓና ተበሳጭወና ደላ? ዓይነት ኣይ ፈጣሪ ይምጽኦ፣ ፈጣሪ ወሲድዎ ንብሎ ኣየለን እኮ። ንምንታይ ኢና ማለት ገዛ ርእስና ጽቡቅ ጌርና ንምንታይ ደይና? ብንኣሽቱ ነገራት ንምንታይ ንጸዓድ? ክሊር? ስለዚ ሕልምታትና መዓልታዊ ንገብሮም ሕልምታትና ክሰምር እንተ ደኣ ኮይኑ፣ መዓልታዊ ንገብሮ ናይ እምነትና ትዕግስቲ፣ ንሱ እዩ ጽባሕ ንግሆ እቲ እንደልዮ ነገር ክንወስድን ክንረክብን ንኽእለና። Are we clear? ብሓንሳብ ኣለና ጋይስ? ሶ ካብ ውጽኢት ንብገስ እንተ ደኣ ኮይና፣ ኦልሬዲ እቲ ውጽኢት እቲ እንተ ደኣ ንዑ ንሓስብ፣ ብኡ ንጭነቕ፣ ብኡ ህዋይ ንብል እንተ ደኣ ሃሊና፣ ሓሳብና ንሱ ስለ ዝቆጻጸሮ፣ እምነትና ንሱ ይኸውን፣ ኣብ መጨረሻ ተግባር ኣይንወስድን ኢና፣ ዘንካ ውጽኢት ኣይርከብን እዩ። ክሊር? ሶ እንተ ደኣ ናብ ውጽኢት ክንቅይሮ ኮይና፣ ዓቢ ሕልምና ኣሎ። ክንገብሮ እንደሊ ንኾነ ንምንዮ ነገር ኣሎ። ሶ ምናልባት ብዛዕባኡ ክንሓስብ ከለና፣ ገና ዝሃነጽናዮ ፓራዳይም ኣብ ውሽጥና ተኣሊሙ ዘሎ ዝኾነ፣ ንድሕሪት ንኽንጉተት ዝገብረና ዘሎ ኣይክእልን እየ ወይ ዝኾነ ድብል ፓራዳይም ኣብ ኣእምሮና ስለ ዘሎ፣ ምስ ዓበይቲ ሕልምታት ንኽንጋፈጥ ደኽእለና ዓይነት እምነት ኣብ ውሽጥና ክሳብ ዘይሃነጽና፣ ብዙሕ ሽግራት እዩ ዘምጸልካ። ብዛዕባ ዓቢ ነገር፣ ኣይ፣ መን ኮንካ ኢኻ ንስኻ ከምዚ ኢዶ፣ ገለ ኢዶ። ንዕኡ ክትስዕርዎ እንተ ደኣ ደሊኹም፣ ንዓይ ዝሰርሐለይ ይነግረኩም ሕጂ። ነዚ ክትስዕርዎ እንተ ደኣ ደሊኹም ግን፣ ብስምዒት ደረጃ ክበጽሖ እየ ንብሎ ዝኾነ ላይፍ ኣሎ። ብስምዒት ደረጃ ንዕኡ እንተ ደኣ ኮኔክት ጌርና ምስኡ፣ ዋይ ኢልና እንተ ደኣ ናይ ብሓቂ ምኽንያትና ረኺብና እንተ ደኣ ንምለስ ኮይና፣ ኤንድ መዓልታዊ ክንገብሮ ዘለና ነገራት ጥራይ ነተግብር እንተ ደኣ ኮይና፣ ንዕኡ ብምትግባርና ከኣኒ በቃ ንነብስና ደይንወቕሳ እንተ ደኣ ኮይና፣ በቃ ክገብሮ ደለ ነገር ሎማዓንቲ ገይረ እኮ ኢልና ንገዛእ ርእስና ከኣ እንተ ደኣ ናይ ብሓቂ ነድንቓ ኮይና፣ ቀስ ብቐስ እዩ በቃ ደረጃ ብደረጃ፣ ደረጃ ብደረጃ እቲ ደለናዮ ነገር ምምጽኡ ይተርፍ እዩ። ናተይ እንታይ ይብለኒ ነይሩ ፓራዳይም መሲልኩም ኣብዚ ምጽእ ምስ በልና፣ ኩሉ ሰብ ክንድዚ ከምዚ ከምዚ ኣለኒ ትካል ኣለኒ፣ 1 ሚልዮን እየ ዝረክብ፣ እቲ ሓደ 2 ሚልዮን እየ ዝረክብ፣ እቲ ሓደ ገለ ብል። ኣነ የስሕቁኒ እዮም ነይሮም ናይ ብልበይ። ማለት ወፂአ ብቐዳማይ ነግረኩም ነይረ፣ ሓቂ ማራ እየ ዝጣበቕ ነይረ ንድኽነተይ ኣነ። እዚ ትብልዎ ዘለኹም በታ ደላትኒ ኣምሓርኛ ኣምፅእ ኣቢለ፣ እዚ ትብልዎ 1 ሚልዮን ዶ 2 ሚልዮን ገለ ትብሉ ዘለኹም ናይ ብልበይ ደይበልክዎም ኣይኮንኩን። ትብልዎ ዘለኹም እንታይ ይበሃል? ኣነ እኮ ቀሚጦ እኮ 1 ሚልዮን ኢላ መጀመርያ ማለት እዩ። ከምኡ ኢለ ክብሎ ከለኹ እዚ ትብልዎ ዘለኹም 1 ሚልዮን ገለ መለታት ስቕ ኢልኩም ኢኹም ሃለሎ ትብሉ ዘለኹም። ገዛውትና ሙሉእ ገንዘቦም ተድእከብ ነይሩ 1 ሚልዮን ኣይመፀን ነይሩ። ሶ ገዛውተይ ከይትግምቱ ኢኹም ደኣ። ሓቂ ስለ ዝኾነ እዩ ዘስሕቐ ዘሎ ኣሚር። ሶ፣ ናይ ይጣበቕ በቃ፣ ከምኡ ንምንታይ ከምኡ ትብሊ? ክሊር? ሶ፣ ፕሊዝ ጋይስ፣ ሕዙኒ፣ I don't know፣ ናትኩም ቾይስ ካብ ሽዑ ትወስዱ። ሽዑ ግን በቃ ከምኡ ክብል ከለኹ ተስፋ ጥራይ ደስ ይለኒ። ኣይ፣ ሃለሎ ትብል፣ ሚልዮን ክትረክብ ኣበይ ደሎ እዩ? ገዛውትኹም፣ ገለ መለታት፣ ከምዚ ኢኻ ዶ፣ እቲ ኢኻ ዶ ክብለኒ ምጀመረ ግን፣ ዝኾነ ሰዓት ከይደ ብኡ ፈቲነዮ። ንኣብነት፣ ሕጂ እንተ ደኣ ሪኢኹም ዳይ ድሪምስ፣ ሞር ብዛዕባ ሕልሚ፣ ሜይቢ እውን ትመጹ እንተ ደኣ ኮንኩም፣ ብዛዕባ ሕልሚ ምባል ገዲፈስ፣ ሞር ብዛዕባ ሰላም እብል ኣሎ፣ ወይ ከዓ ክትገብሮ ዘለካ ነገራት ምትግባር። ሶ፣ ኣይ ቲንክ ናይ ብዙሕ ግዜ ነግረካ ነይረ፣ ኣይኮነን ብዛዕባ ክንዘራረብ ከለና ብዛዕባ ሕልሚ፣ ሶ 20 ዶላር ገለ መለታት፣ 20,000 ዶላር፣ ብዙሕ ነገራት ኣሎ። ንምንዮ 2 ሚልዮን ንብሎ ነገራት ኣሎ። ሕተቱ ክወሃበኩም ስጋብ ዝኾነ ንደልዮ ነገር ምርካብና ዘይተርፍ። ክሊር? ግን ሞቲቬት ዘይገብረካ፣ ተስፋ ደቁርፅ ሕልሚ እንተ ደኣ ተቐምጥ ኮንካ ግን ኣብ መጨረሻ ማለት ተስፋ፣ ኣብ መንገዲ ተስፋ ምቑራፅካ ዘይተርፍ እዩ። So this is what ኣነ ዝገበርኮ ነገር ክነግረኩም ይችላል። እንታይ ገይረ በቃ ማለት ከምኡ ኢለ ውሽጠይ ክመዝኖ ምስ ጀመርኩ፣ እስከ ደሓን ኣነ ደልየኒ ገንዘብስ ክንደይ እዩ? እንታይ ደልየ ዘለኹ? እንታይ ክገብር ደልየ ዘለኹ? ስለዚ እንታይ ሽግራተይ ርእዮም፣ እንታይ ይብል ዘለኹ ሽግረይ? ንኣብነት ገዛ ክራይ ከማይ ተሳቀየለ ኢለ ሓስብን እየ። ናይ ብልቢ የብለኩም ዘለኹ። ማለት ሰብ ደይ ክፈልጥ ይኽእል እዩ። ብክንደይ ንጭነቕ ነይረ? 1,800 ገሌና ንኸፍል ነይረ። ኣዋፂና ማለት እዩ። ግን I mean it፣ ናይ ብልብ ካበይ ከምፅእ ኢለ ተጨነቕኩሉ ዓቕለይ ደፀበለይ፣ ዓርከይ ደሕለፈለይ እዋናት ግን ብዙሕ ግዜ የርእየኒ ዘሎ። It was በቃ ሃርድ ሕራይ። ስለዚ እዚኣ ባዕለይ፣ at least ክራይ ገዛ እስከ ባዕለይ ደይከፍል። ድሓር ከዓ ኺድ ተበልኩ ማለት ክራይ በይነይ ክብል ከዓ ደልየ ኣለኹ፣ በይነይ ክኾን ኣለኒ፣ ብዙሓት ኢና ከምዚ። ስለዚ ንዓ ከዓ ክንዲዚኣ ተድልየኒ እያ። ሶ ካልእ ክገብሮ ድኽእል ነገር እንታይ? በቃ ከይተጨነቕኩ ከዓ ናይ ካልእ ትራንስፖርት ድዩ ገለ ድዩ ራይድ ክጥቀም ደሊ እየ። እቲ ክሊር ጋይስ፣ ሰብ ታክሲ ገለ መለታት፣ ስለዚ ናይ ራይድ ከዓ እስከ ከም ዝኸውን ይኽእል እዩ። ንራይድ ከዓ ከይተጨነቕኩ ድሓን ኣብ ዝኾነ ቦታ እስከ ከውፅእ ይኽእል እየ። ሶ ብገንዘብ ደረጃ የብለኩም ኣለኹ። ብገንዘብ ንተምኖ ማለት ኣይኮነ፣ at least ዝጨንቀን ነበረ ግን ንሱ እዩ። ሜይቢ ንኩላትና ንሱ ክኸውን ስለ ዝኽእል እየ። ስለዚ ከምኡ ክገብር ምስ ጀመርኩ፣ ድሓር ከዓ እቲ ቤተሰብ ከዓ ተሓገዝኩ። እንታይ ኣሎ? ሰብ ካብ ኤሮጳ ጥራይ ኮይኑ ይኮነን 100 ዶላር፣ 200 ዶላር ክሰደሎ ካብዚ እውን ክግበር ዝከኣል ነገር እዩ። ስለዚ ስትሬች ትገብራ ንገዛ፣ በቃ ደስ ዝብለካ ሽዑ፣ ኦኬ፣ በቃ ሚልዮን እንተ ደኣ ኢለ ፓራዳይመይ ቁስሊ ንባዕለይ ዝፈልጦ፣ ክሊር ጋይስ፣ ዝነበርኩ ሽዑ። I can talk ሕጂ። ሕጂ ክብል እኽእል እየ፣ ከምኡ ዓይነት ሕልምታት ኣቐሚጠ ከስምሮ እኽእል እየ። ኣብዛ ታይም ግን እብለኩም ኣለኹ፣ በቃ ጥራሕ ኮይነ ብዛዕባ ትብል ከለኻ፣ ክትገብሮ ዘለካ ነገራት ንኸይተተግብር ተስፋኻ እዩ ደቕህሞ። ካልእ እኮ ኣይኮነን። ክሊር? ተረኣኻ በዚ ዝኾነ ሰብ ሰሚሩሉ ገለ ቢሉ ክትርኢ ከለኻ፣ ኢልናካ እኮ ንዖም ሰምዑ ድንያት እዮም፣ ንስኻ እኮ ብለካ። ከምኡ ንኸይከውን ግን ብስምዒት ደረጃ በቃ ኣደይ ኣቦይ ክሕግዞም እየ፣ ከምዚ ክገብር እየ፣ በቃ ከምዚ ክገብር እየ ገለ ንእሽተይ ስትሬች ምስ ገበርኮ 100,000 ገለ ከባቢ መፅዩ። ካብ 1 ሚልዮን እንታይ ይበሃል? 100,000 እውን ክንደይ እንታይ ይበሃል እየ ገይረላ። ትመፅእ ዶ ትኾን እዛ ነገር እዚኣ እዩ ክሊር ጋይስ። ማለት ግን at least ኻ ስትሬች ትገብሮ እንታይ እንታይ ነገራት ከም ዝሽፍን I have seen it። ስለዚ ከምኡ ብስምዒት ደረጃ ብንግኡ ከተብል ከለኻ ደስ ዝብለካ እዩ። ማለት ደሓን እዩ፣ ቅርብ ዝበለ ነገር እዩ እምበር ንስውን ቅርብ ስትሬች ንክትገብር እዩ። ሕልምታትና ዓበይቲ ስቕ ኢልና ንገብሮም እንተ ደኣ ኮይና ተስፋ ከስእኑና ይኽእሉ እዮም። ለስ ብራውን ከምኡ እዩ ዝብል ወይ ናትና ፕላናት ንኣሽቱ ከዓ ይንግበሮም፣ ምስ በጻሕናዮም ተስፋ ከየቁርጹና። At least ቁሩብ ስትሬች ንግበሮም እብል። ዓበይቲ ንግበሮም፣ ብጣዕሚ ዓበይቲ ንግበሮም ተስፋ ከየቁርጹና፣ ንኣሽቱ ከዓ ይንግበሮም፣ ምስ በጻሕናዮም ከይንረጋጋእ። ኦኬ? ስለዚ ንሱ ከብል ምስ ጀመርኩ፣ በቃ እዛ 100,000 እሞ ከምጽኣ ኣለኒ። እንታይ መጺኡ ኢለ ሽዑ፣ ዝኾነ ወርሒ ዝረኽባ እንታይ ዝበሃል ነይራ፣ ዓመታዊ ወርሓዊ ዝበሃል ኣሎ፣ ሓቂ? ናትኩም ኢለ ነግረኩም እየ። ወርሓዊ ኣታዊ፣ ዓመታዊ፣ በቃ ዓመታዊ ኣታዊ ወርሓዊ ክገብሮ እየ። ስለዚ ከምኣ ምስ ገበርካ ከባቢ 100,000 እዩ ዝመጽእ ንሱ። ብኸመይ እያ መጺኣትለይ ካልኩሌት ክገብራ ከለኹ። ዘን ንግሆ ክትስእ ከለኹ ንዑ ዝረኣየኒ ከምኡ ክገብር እየ። በቃ እቲ ፊሊንግ እቲ ኣሎ፣ ነደይ ክሕግዛ እየ፣ ከምዚ ክገብር እየ፣ ነቦይ ከምዚ ክገብረሉ እየ፣ ከምዚ ክኸውን እዩ። So there is ናይ ቀደም ዝቆጻጸረካ ዝነበረ ብዛዕባ 1 ሚልዮን ትሓስብ ከለኻ ንግሆ ተሲእካ ክትጽሕፎ ከለኻ ይኸውን ዶ ትብሎ ኢኻ? ስቕ ኢልካ እኮ ኢኻ ዝብለካ ዝነበረ ቁሩብ እንዳቐነሰ መጽእ እሞ ሞር ከኣ ንስኻ ከኣ እምነት እንዳሓየለ መጽእ እምነትካ ብስምዒት ደረጃ let's connect with it። ንምንታይ ኢና ደሊናዮ ዘለና? ገንዘብ ናይ ህይወትና እንታይ ዝበሃል ኮይኑ ኣይኮነን። ቫልዩ እንተ ደኣ ሂብና ገንዘብ ምምጽእ ዶ ይተርፍ እዩ። ግን ሕጂ እንተ ደኣ ናትና ገንዘብ ኮይኑ እቲ ሽግርና let's focus on it። ንምንታይ ኢና ደሊናዮ? ስለዚ ንኸምዝን ከምዚ ነገራት ደልየ ኣለኹ፣ ከተግብሮ ደልየ ኣለኹ፣ ክጅምሮ ደልየ ኣለኹ ሕልሚ። ንኸምዚ ኢልና ሓያል ዝኾነ ዋይ እንተ ደኣ ሃሊና ወይ ምኽኒትና እዩ ከደቅሰና ወይ ምኽንያትና እዩ ከተሰና ጽባሕ ንግሆ። ስለዚ ጥንክር ዝበለ ሕይል ዝበለ ምኽንያት እንተ ደኣ ሃሊካ ምኽኒት ደደቅሰካ ምኽኒት የለን። ስለዚ ትትስእ እንታይ ክትገብር ኣለካ ሽዑ? ገንዘብ የብልካን፣ ገንዘብ ከምጽእ ዝኽእል ግን ዝኾነ ኣብ ውሽጥኻ ክትሃንጾ ትደሊ ዝኾነ ነገር ኣሎ። ስለዚ በቃ መጽሓፍ ዲኸ ንብለለኒ ግልብጥብጥ መጽሓፍ ተንብብ። ብንግኡ ጸሎትን ምስጋናን ትገብር ኣለካ። ብንግኡ በቃ ክትገብሮ ዘለካ ኣብታ መዓልቲ እቲኣ እንዳገበርካ ክትመጽእ ከለኻ፣ ንኣብነት መጀመርያ ዝተረኣየኒ ንዓይ ቪድዮታት ምስራሕ ካልእ ኣይኮነን። እንታይ ይበሃል ምግባር፣ ንሰባት በዚ ሕልመይ እዚ ክምህር ኢለ ምስ ሓሰብኩ ርሑቕ ኮይኑ ዝስምዐኒ ነበረ እንዳቐረበ ይመጽእ ኢለ። ስለዚ ቪድዮ ሓንቲ ሞባይል ነይራትና 10,000፣ 16,000 ኣላ፣ 11,000 ተለቂሐ ገዚኣ። ሓደ ነይሩ ሰብኣይ ዝብሎ፣ 2 ቅርሺ ሒዙ መጺስ ናይ በርገር እባ መለለይ፣ በርገር ሃበኒ 2 ቅርሺ ላጽ። ከምኡ በሎ። So፣ ማለት እዩ። ቪድዮታት ክሰርሕ ጀሚረ። ክንደይ እንታይ ዝበሃላት ኣሎ በዚ ኣዕሩኽትኻ ካልእ ይብሉኻ፣ እቲ ሓደ ገለ ይብለካ፣ ገለ ይብለካ፣ ግን ቀስ ብቐስ ፍርሕኻ እንዳሰበርካያ፣ እምነትካ እንዳሓየልካያ ክትመጽእ እንተ ደኣ ጀሚርካ፣ እዛ ቪድዮ እዚኣ ዝኾነ ሰዓት ነዚ ክላስ እዚ ንክንጅምር ሓጊዛትና። እታ ቪድዮ ስራሕ፣ እዚ ኣብዚ ንገብሮ ክላሳት ካልእ ቀስ ብቐስ ካሜራ እንዳተቐረጸ፣ ኣብ ፌስቡክ እንዳኣተወ፣ ኣብ ዝተፈላለዩ፣ ኣብ ቲክቶክ፣ ኣብ ዩቲዩብ እንዳኣተወ፣ ገለ እንዳተገበረ፣ እንዳኸደ ክጅምር ከሎ፣ ደሓር ኣነ ኣይኮንኩን፣ ሰብ ሓንቲ ጓል ሓቲታትና ሓደ ግዜ፣ ብዛዕባ ናይ ኦንላይን ክላስ ገለ መለታት ትሓተኒ። ሶ፣ ቁሩብ እንዳምባሓየሽኮ መጺአ ነይረ፣ እቲ ኣታዊ ኣብቲ ሰዓት እቲ ሞር ሙሉእ ብሙሉእ ደምጸለይ ኣታዊ ግን ኣየናይ መሓይሽ እንካ እንተ ደኣ ኢልኩም ንኻል ብፐርሰናል ኮች ዝገብሮ ሞር ከኣኒ ናይ ኦንላይን ዙም ዝህቦም ከኣኒ ማለት ሓቂ ሓቂ ንዛረብ ተባሂሉ that's it። ክሊር? ኣንታ ነብዚ ክሰርሕ ኢኹም ትርእዩ ኣይኮነን ድዩ? ሶ ሞር በዚ ገይሩ ድመጸ ደኣ እምበር ካብዚ ድመጸ ምናልባት ንእሽተይ ክኾን ይኽእል እዩ። ብኡ ገይሩ ድመጸ ግን ብዙሕ ነገራት ኣሎ። ንምንታይ? Each and everything እዚ ክላስ ጥቀመሉ፣ ኣብቲ መጽእ ቪድዮ ይሰርሐሉ፣ ሞባይለይ ናይ ለቓሕ ትኹን ገለ ትኹን ኣይግድሽ ይሰርሐላ። ከምኡ ክገብር ምስ ጀመርኩ ጭንቀት ኣለዎ። ኦፍ ኮርስ መጀመርያ ቪድዮ ገለ ከብል ከለኹ ሕጂ ብቐሊሉ 2 ሰዓት 1 ሰዓት ይዛረበኩም ኣለኹ ሓቀይ። ሽዓ ግን ናይ ሓንቲ ደቂቕ፣ ማለት ናይ ሓንቲ ደቂቕ ቪድዮ ክንደይ ስቓይ ይረ ነይረ ባዕለይ ዝፈልጦ። ትግርኛ ከምዚ ኮይኑ ዶ እንታይ ዝበሃል ኮይኑ ይጋገ ገለ 2 ሰዓት ሙሉእ ሓደ ሓደ ሰዓት ዝቐረጽኩሉ ኣሎ። ባት ወይ ኣነ በቃ ኣብ ህይወተይ ዝረኣኹዋ ክትገብሮ ዘለካ ነገር ኣብታ መዓልቲ እቲኣ እንዳተግበርካ እንተ ደኣ ኸይድካ ተግባራትካ ጽባሕ ንግሆ በቃ ደረጃ ኮይኖም እዮም ዘውጹኻ። ሶ ከም ዝብለኩም ዘለኹ ኦንላይን ክላስ ደኣ ኣይትህብን ኢኻ። ከምዚ እኮ ደልየ ነይረ። ገለ ምስ በለትና ሓንቲ ጓል ብልጭ ኢለይ ካብ ሰብ እዩ ዝመጸልካ። በቃ ሸራተን ገለ ኢለ ኣንተ ይነግረኩም ነይረ ሓቂ። ኣይሓቱኻንን። ክትኮኖ ክትጅምር ከለኻ ግን ሓቲትካ ኣይኮነን ባዕልኻ ሰብ ክሓተካ ይጅምር። እንተ ደኣ በቃ ንነፍስኻ ብንጉ ትሓስቦ ሓሳብ ኣስተኻኺልካ፣ ብንጉ ናይ ብሓቂ እምነትካ ኣስተኻኺልካ እንተ ደኣ ትወጽእ ኮንካ፣ ክገብሮ እየ ዝብል እንተ ደኣ ሃሊካ፣ ክትገብሮ ዘለካ ነገራት መዓልታዊ እንተ ደኣ ጌርካ፣ ቲክቶክ ብትጥቀመሉ ዘለካ ደረጃ እንተ ደኣ ተጠቒምካ፣ ኣቲኻ ደይድል ነገራት ደይትርኢ እንተ ደኣ ኮንካ፣ ተስፋ ዝህቡኻ መጽሓፍቲ ደኣ እምበር ተስፋኻ ዘቕህሙ ሰበር ዜናታት ደይትርኢ እንተ ደኣ ኮንካ፣ ናይ ብሓቂ እምነት፣ እቲ ዝሓየለ እምነት ንዑ ንኸተሐይል ኢልካ ብትዕግስቲ ንዑ ጥራይ ትጽበ እንተ ደኣ ኾንካ፣ ክኾነለይ እዩ ዝብል ሓሳብ ኣብ ኣእምሮኻ እንተ ደኣ ሃልዩ፣ ካብ ጸላም ወጺኻ ናብ ብርሃን ምኻድካ ዘይተርፍ እዩ። በቃ ይሽትቶ እዩ ዝኾነ ሰብ። በቃ ብቫይብሬሽን ደረጃ ተረደረኩም ደስ ምበለኒ። ክላሱ ግዜ ስለ ዘይኮነ እዩ። ብድኾንካያ መጠን እዩ ናባኻ ኩሉ ነገራት ዝመጽእ። ክሊር? በቃ ዘይደወልካያ ቴሌፎን ኣይለዓልን። ክሊር? ሒዝኩምኒ? ማለት ብንግሆ ደወል ተሲኻ ኣይ ስቕ ኢልካ እኮ እዩ፣ ከምዚ እኮ እዩ፣ እቲ እኮ እዩ፣ ንሱ እዩ ደልዕለልካ። ደልዕለልካ ንሱ እዩ። ድኽነት እዩ ደልዕለልካ። ሒዝኩምኒ? ንኣብነት ናብ ናይ ሰሚራ ሞባይል ደዊለ፣ ሄሎ ደሊና ተይልያ፣ ብተኣምር ኣይክመጽን እዩ። ኣነ ሰሚራ እያ ክትብለኒ እያ። ከእትዋ እንተ ደኣ ኮይነ ትኽክለኛ ናትኪ ቁጽሪ ከእቱ ኣለኒ። እንተደይ ኮይኑ ግን ናይ ሰሚራ ሞባይል ኣእትየ፣ ሄሎ ደሊና እንተበልኩ፣ ማንም ዝሰምዐኒ የለን። ወይ ተጋጊኻ ኢኻ ትብለኒ። ኖ፣ ኖ፣ እዚኣ ናይ ደሊና እንድያ እያ ክብላ። እሱ እኮ ኢና ንገብረና፣ ካልእ እኮ ኣይኮነን። መዓልታዊ ትሓስቦ ሓሳብ፣ ተስፋ ትቆርጽ፣ ኣይ፣ ኣይኮነለይን ድዩ፣ ስቕ ኢልካ እኮ እዩ፣ ገለ እኮ እዩ ድብል ኣሎ። ከልዕለልካ ትጽበዮ ኸኣ ሃብቲ፣ ተኣምር፣ ካልእ ነገራት፣ ሓድሽ ነገራት ኣየልዕለልካን እዩ። ደሓር ከኣ፣ ኣሕ፣ ንምንታይ ህይወተይ ደይቅየር? ቁጽሪ ቴሌፎን ቀይር። ክሊር? እስከ በቃ ቁጽሪ ቴሌፎን ብንግሆ ተሲካ፣ ጀስት ቁጽሪ ቴሌፎንካ፣ እቲ ዝበለጸ ቁጽሪ ቴሌፎን ትቕይረሉ ከኣኒ፣ 09 ኢልካ ሓሲብካ ደይኮነ፣ ብተግባር ክትጥወቕ ከለኻ እዩ። ብተግባር ንክትጥወቕ ዝገብረካ ኸኣ ብንግሆ ተሲካ ትገብሮም፣ ውዕሎኻ ትውዕሎ፣ ኩሎም ኣብ ህይወትካ ተተግብሮ፣ መዓልታዊ ተተግብሮም ተግባራት ንሶም እዮም ክትጥወቕ ዝገብሮ። ደሓር ዝኾነ ሰብ ኣልዕለልካ እዩ። ሄሎ ይብለካ። ኣይርደካን እዩ። ንስኻ ኣብ ስራሕ ስለ ዘለኻ፣ ኩሉ ነገራት ትገብር ስለ ዘለኻ፣ መዓልታዊ ካባኻ ዘድሊ ነገራት እንዳገበርካ፣ እንዳገበርካ ትኸይድ ስለ ዘለኻ፣ ዝኾነ ሰዓት ከይተረደእካ ኦሬዲ እታ ናምበር ኣእቲኻ ኣለኻ። ዝኾነ ሰብ ከኣ እቲ ንገብር እሞ ኦንላይን ከምዚኣ ደልየ ነይረ፣ ሳምቲንግ። ክሊር? ሶ፣ ከምኡ ክብለካ ጅምር። ደሓር ዳበለ ምስ ጀመርኮ ተስፋ ዝበሃል ኣይነበረን። ብዙሕ ታሪኽ ኣለዎ ንባዕሉ ንሱ። ደሓር ግን ዳበልናዮ፣ ቀስ ብቀስ እንዳሰራሕናሉ፣ እንዳሰራሕናሉ ክንከይድ ክንጅምር ከለና ግን፣ you know፣ ሕጂ ማለት ንፈጣሪ ስለ ዝፈቐድናሉ ከኣ በዛ ሕጂ ሰዓት ከኣ ናብ ዘሎ ደረጃ ከብጽሖ ክኢሉ እዩ። You can see ቪድዮ ኣቲኹም ሞቲቬት ዝገብረኩም ንዓኹም ክትርእዩ ትኽእሉ ኢኹም። ካብ ክንደይ፣ በቃ እሱ እኮ እዩ፣ ካብ ክንደይ ሽግራት ወጺኦም ንስኻ ክትቀምሶ ዝኸብደካ ሽግራት ዝሓለፉ ሰባት ክትርኢ ክትጅምር ከለኻ ትንዕቃ ኢኻ በቃ ንህይወትካ። እንታይ ኮይነ ኣነ ደማር ዘለኹ? ንኺድ እስከ ኢልካ ከኣ በቃ ናብ ተግባር ኢኻ ትኣቱ። በዓል ኦፕራ ክትርኢ ከለኻ፣ ሚካኤላ ዲፍሬንስ ዘርእየኩም ኩሉ ግዜ ኣሎ። ዝተፈላለዩ ኣብ ህይወቶም ዓቢ ሽግራት፣ ዓቢ ከቢድ ዝበሃል ሽግራት ዘሕለፉ ሰባት ክትምገብ ንዖም ክትጅምር ከለኻ፣ በቃ ቀረብ እዮም ዝኾኑኻ ንሶም፣ ሕልምኻ ንምስማር። ግን ኣበይ ድውዕል ዘለኹ? ፌስቡክ እንታይ መሊኡ ዘሎ? ቲክቶከይ እንታይ እየ ድርኢ ዘለኹ? ክሊር? ፈቐዶ ላይፍ ገለ መለታት ገለ ሕጂ ኸኣ ዩ ሲ ብኸመይ ከም ዝሰርሕ እቲ ኣእምሮና ጽቡቕ ገይሮም ርድኦም ስለ ዘለዉ፣ ኣብኡ እንዳሕለፍካዮ ደኣ እሞ እንታይ ካበይ ይምጻእ ደኣ እሞ ለውጢ? መዓልታዊ ግን ክትገብሮ ዘለካ ነገራት እንዳተግበርካ ትኸይድ ኮንካ፣ ኣይትሕሰብ ወላ ብዛዕባ ሕልምኻ። መዓልታዊ ትገብሮ ነገራት እንዳተግበርካ፣ ሕልምኻ ኸዓ እንዳረኣኻ፣ ግን ካብ ዝተወደአ ነገር ትጅምር እንተ ደኣ ኮንካ፣ ዝተወደአ ነገር ኣይናይ፣ ብኣእምሮኻ ብስምዒት በሲልካ ዘሎ ነገር እዩ። ካብኡ ትጅምር እንተ ደኣ ኮንካ፣ መዓልታዊ ትገብሮም ጥንቃቐታት እንዳረኣኻ፣ ንድሕሪት ከይተመለስካ፣ ተመስገን እንዳበልካ እንተ ደኣ ኸይድካ፣ ትዕግስትኻ ዝሰኣንካዮም ነገራት ጥራይ ዘይኮነ፣ ብድሕሪ ሕጂ እውን ክረኽቦም ኣይክእልን እየ ኢልካ ትሓስቦም ነገራት ንኽትረክብ ይሕግዘካ እዩ። እንታይ ዘይገብሮ ነገር ኣሎ እምነት? ጎቦ የንቀሳቕስ እዩ ዝበሃል ሓቂ። ኣነ ግን እንታይ ኣለኩም? ጎቦኹም ግደፎ፣ ጅባና ነንቀሳቕሰሉ ኢለኩም። ኣይካል? ክሊር? ስሞ ንግደፎ፣ ግን ጀስት ሰላምና ነንቀሳቕሰሉ። ብትዕግስቲ ክንከይድ እንተ ደኣ ክኢልና፣ ንሕና ንሓስብ ፈጣሪ ይፍጽም ምዃኑ ክንርደና ክኽእል ኣለዎ። ሶ፣ ንምንታይ ኣይንጨነቕ? እንታይ ንጨነቕ ኣለና? ማለት ምስማር ክገብሮ ሓደ ሰብ ከተግብሮ ዘለዎ ነገራት ደተግብር እንተ ደኣ ኮይኑ፣ ጽባሕ ንግሆ እንታይ ከም ደጋጥም ኣይጭነቕን እዩ። ኦልሬዲ ይፈልጥ እዩ እንታይ ከም ደጋጥም ጽባሕ። ክሊር? እንታይ ከም ደጋጥም ጽባሕ ፍሉጥ እዩ። ኣብዚ መጽአ በቃ ምሳኹም ኮሚኒኬት ተደይ ገይረ በቃ ደስ ዝብለ ነገራት ኣይክሰርሕን እዩ። ፒሪየድ። ተደቂሰ፣ ደቂሰ እዩ። ቪድዮ ተደይ ሰሪሐ፣ ንሓደ ከምዚ እንተደይ ገይረ፣ ንሓደ ክረድኦ ድግበአኒ፣ ኣብዚ ደይኮነ ኣብ ኣሜሪካ ድዩ ካልእ ቦታ ድዩ ዘሎ ሰብ ከም ዘይረዳእ ኣይ ኖው በቃ። እንተ ደኣ ከተግብሮ ክኢለ መዓልታዊ ድገብሮ ነገራት ግን ፖሊሽ እንዳገበርኮም እንዳጽረኽዎም እንተ ደኣ ከይደ ግን፣ ኦፍ ኮርስ፣ ብደገልገልክዎ መጠን ናባይ እውን ምጽእ ደይተርፍ እዩ። ተተሓሒዝና ኣለና? ሶ፣ ከመይ? ሕቶኹም ተመሊስኩም ወላ ክትሓትኑ ሕቶ ኣሎ? ዮሴፍ። ተረዳዲና? So this is it። በቃ ካብ ውጽኢት ዘይኮነ፣ ፕሊስ፣ ካብ ሓሳብ ንጀምር። ሓድሽ ሓሳብ ነምጽእ። ሶ ሕልምና ከም ዓብዪ ሓድሽ ሓሳብ ንሕሰቦ እሞ፣ ናብ ሕልምና ከብጽሐና ዝኽእል ግን መዓልታዊ ሓደሽቲ ሓደሽቲ ሓሳባት ከኣ እንዳፈጠርና ንኸይድ ማለት እዩ። ንምንታይ? This is በቃ እታ መፍትሒ እዚኣ። በቃ this is the only solution። ንሳ ክትገብር ምጀመርካ፣ እቲ ኩሉ ነገራት እንዳተቐረፈ እዩ ዝኸይድ። ኣብነት ኢኮኖሚ ናይዛ ዓዲ ኣሎ፣ ከቢድ እዩ፣ ኦፍ ኮርስ። ኣይ ኖው። ዝኾነ ሰዓት ከምኡ ኣሕ ዋይ ድብለሉ ሰዓታት ነይሩ እዩ። ምስ ወጻእከሉ ግን ከቢድ ኣይኮነን። ክሊር? በቃ ስፍሓት ናይ ጁባኻ ኢዳ ድውስኖ እምበር፣ ደሎ ናይ ኢኮኖሚ ነውጺ ኣይኮነን። እሱ ኸዓ ድመጽእ ካብ ምንታይ? From this process። ሶ ስለዚ ተረዲእኩም ሕጂ ብኸመይ ኩሎም ሽግራት ሓንቲ መፍትሒ ከም ዘለቶ? ሒዝኩምኒ ኣይሓዝኩምንን? በቃ፣ you are the solution, you are the problem። ንሕና እንተ ደኣ ነብስና ከነስተኻኽላ ክኢልና፣ በቃ፣ ኣነ ናይ ብሓቂ ንነብሰይ ተመሊሰ ክስተኻኽላ እንተ ደኣ ክኢለ፣ ኣነ እቲ ሽግር፣ ኣነ እየ እቲ መፍትሒ። ሓንቲ ሽግር፣ ሓንቲ መፍትሒ ማለት እዩ። Thank you። ዝተፈላለዩ ናይ ህይወትን ዓወትን ምስጢራት ከምኡውን ጥበባት ንምቕሳም ኣብዚ ቻነል እዚ ሳብስክራይብ ግበሩ። ዝተፈላለዩ ጥበብ ዝሓዘሉ ቪድዮታት ክነእቱ ከለና መታን ክበጽሐኩም ድማ እታ ናይ ደወል ምልክት ትንክፍ ኣብልዋ።